እግዚኣብሔር ኣብ በስመ አብ በአሐዱ አምላክ በቅድስት ሥላሴ እንዘ አምን ወእትማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንትገኒ ለስምከ ቅዱስ እሰግድ ለከ ዘለከ ይሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንነበከ መምሃረነ ቅዱስ ወልድከ እንዘ ይብሉ አንትሙሰ ሶበ ትጼልዩ ከመ ዝበሉ ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር ካብ ምስራቕ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣ ድማ ባርኸልና። ክሳዕ ሕጂ ምሳና ዘለኻ ተመስገን። ተረፈ ህይወትና ከይትፍለየና ድማ ንምዕቆበካ። መንፈስካ ምርሓና፣ ሓይልኻ ደግፈና፣ ክብርና ሓዲግካ ተዓርቀና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ ተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ጾምና ባርኸልና፣ ቀድሰልና፣ ነቢያት ከም ተቐበልካሎም ተቐበለልና፣ ብርሃነ ልደትካ ድማ ብደሓነ ሰላም ኣብጽሓና፣ በረኸት ኣዴና ቅድስት ድንግል ማርያም ክፈለና፣ ካብ ኣቦና ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ርኡያን ሳድጎ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረሴን እስከ ብርሃነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ፣ ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላኽ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኾንካ ትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ፍጹም ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካ እየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓሪ መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣቤ ደብተር መዛሙር ዶ ክትዕድሉልና? ኣባይ ኣባ መዝሙር 130፣ ኣቦይ መሪጌታ 131፣ ኤልሳቤጥ 132፣ መምህር ሳራ 133፣ ዶክተር ክፍለ 134፣ ሉላ 137፣ መኣዛ 138፣ ረዘነት 141፣ ትምኒት 142፣ ኣቦ ቀሺ 146፣ ዶክተር ክፍላይ 147፣ ኣነ ከንብባየ 148 ኣቦና። ቃለ ህይወት፣ ቃለ ህይወት የስምዓልና ብደብተረ። መዝሙር ዳዊት ምዕራፍ 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦቡላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ደቂ ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይነተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኤልሳቤጥ። ሚት ዘለኻ ይፍጸም። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ፣ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። የቐንየለይ። መዋዕለ ውዳእ መምህር ሳራ። ሕራይ ዶክተር፣ ኣሎ። ኦኬ። መዋእል ሰብ ዘይውዳእ፣ እዛ ዓለም እዚኣ ከም ከዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳእን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ "ኦ ጎይታ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል ኣይናለም። ሰላም፣ ከመይ ኣምሲኹም? ኦ ንጽህቲ ድንግል፣ ናብ ባርያኺ ናብ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልና ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝያ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወተይን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ክብሪ ንኣምላኽ ይኹን። ብሩኽ ምሸት። ኣሜን። ኦ ጎይታ በዛ ለይቲ እዚኣ፣ ዶክተር ክፍላይ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ። ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ ሉላ። ሕራይ፣ ከመይ ኣምሲኹም ኩላትኩም? ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቐለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋን ምዉታን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ስብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም መዓዛ። መዓዛ ሚዩት ኢኺ ዘለኺ። ሕራይ፣ ሕራይ መምህር ሓወይ፣ ከመይ ኣምሲኹም ኩልኹም? ክብሪ ንኣምላኽ ይኹን። ኣሜን። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና፣ ኩርዓት ዘርእናን ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ከድሕነና ክሓድገልና ተዘከርና። ኣሜን። የቐንየለይ መምህር ሓወይ። ኣሜን። መእተዊ ጸሎተ ሃይማኖት ረዘነት። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድኃኔ ዓለም ስለ ዝወለድክልናን መጺኡ ኸኣ ነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣት ሕድገት፣ ብሓደ ብዝመለኮቱ ስሉስ ቅዱስ ነበስር። ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ትምኒት። እሺ፣ ከመይ ኣምሲኹም? ናይ ሃይማኖት ጸሎት። ኩሉ ዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን። ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሕራይ ኣልፎ ኣብኖ። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘለካ፣ ማዕሬኻ ምስ ዝኾነ ውህበት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ትስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ንትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት፣ ቃለ ህይወት የስምዓልና። ተጸለየ ጸሎት፣ ተማህለለ ምህለላ ኩሉ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ዓርቢ ጸሎት፣ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ንምክትታል ግዜኹምን ስራሕኩምን ኣዋህዲኩም ብኣንቃዕድዎ ትከታተልዎ ዘለኹም ልዑለ ባህሪ ፈጣሪና ኣምላከ ቅዱሳን ክሳብ ሰዓት እዚ ብደሓነ ሰላም ዓቂቡ ኣበሳናን በደልናን ዕሽነትናን ከይተጸባጸበ ኣብዚ ቅዱስ ጉባኤ እዚ ክንሳተፍ ስለ ዝፈቐደልና ናይ ባህሪ ምስጋና ይብጽሓዮ። ንስኻትኩም እውን ነቲ ኩሉ ትከታተልዎ ዘለኹም እቲ ብሕቡእ ዝርኢ እግዚኣብሔር ሴተ ጻድቃን ዓስበ ትሑታን ትኽፈልኩም ትብል ቅድስቲ ቤተ ክርስቲያን። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ ከም ፍቓድ እግዚኣብሔር ንሪኦ መልእኽቲ ሃዋርያ ቅዱስ ጳውሎስ ካልኣይ ናብ ሰብ ቆሮንቶስ ምዕራፍ 5 ኢና ክንርኢ። ክልተ ኣርእስቲ ኣለዎ። እቲ ቀዳማይ ካብ 1 ክሳብ 10 ሰማያዊት ቤትና እዩ ዝብል። ካብ 11 ክሳብ 21 ከኣ ኣገልግሎት ዕርቂ ዝብል ክልተ ኣርእስቲ ኣለዎ። እቶም ከተንብቡ ከተንብባ ዝጥዕመክን ምልክት ግበሩለይ እሞ ናብ ንባብ ክንኣቱ ኢና። ኣነ ኣለኹ ቦነ። ሕራይ ረዘነት ሓፍትና፣ ዘመን ኣገልግሎትኪ ይባርኽ። ካብ 1 ክሳብ 10 ዘሎ። ሕራይ ካልኦት? ኣነ ኣለኹ ኣቦናይ። ሕራይ ትምኒት ሓፍትና ካብ 11 ክሳብ 21። እሺ። ሕራይ፣ ይረአ ኣሎ ዶ ረዘነት ሓፍተይ ኣብ ስክሪን? ሓብሩኒ እስኪ። ስጋዕ ቁፅሪ 4 ጥራሕ ይረአ ኣሎ። እወ፣ ሕራይ፣ ጽቡቕ። ንጀምር። ካልኣይ ቆሮንጦስ ምዕራፍ 5። እዛ ምድራዊት ናይ ድኳን ቤትና እንተፈረሰት እኳ፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማያዊት ከም ዘላትና ንፈልጥ ኢና። ምንም እኳ ልቡሳት እንተኾንና፣ ዕሩቓት ኮይንና ከይንርከብ፣ እታ ሰማያዊት ቤትና ክንለብሳን እናናፈቕና ኣብዚ ንደናፈቕ ኣሎና። ንሕና ኣብዚ ድኳን እዚ ኸሎናስ፣ እቲ መዋቲ ብህይወትን ምእንቲ ክወሓጥ ኣብ ልዕሊኡ ክንለብስ እምበር ከነንቀጥቅጥ ስለ ዘይንፈቱ፣ ከቢዱና ነስቆርቁር ኣለና። ግናኸ እቲ ነዚ ዘዳለወልና ዕርቡን መንፈስ ከኣ ዝሃበና ኣምላኽ እዩ። ስለዚ ኩሉ ሳዕ እምንቶ ኣላትና፣ ብእምነት እምበር ብምርኣይ ኣይኮናን እንመላለስ ዘሎና። እሞ ኣብ ስጋ ሰፊርና ከለና ካብ ጎይታ ርሑቓት ከም ዝኾንና ንፈልጥ ኢና። ግናኸ እምንቶ ኣላትና፣ ካብ ስጋ ግዒዝና ምስ ጎይታ ክንራኸብ እውን ባህጊ ኣሎና። ነፍሲ ወከፍና ናይቲ ብስግኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተ ኣሊና ወይስ ኣብ ወጻኢ ንዕኡ ከነሐጉሶ ንጽዕት። ኣሜን። ቃለ ህይወት፣ ቃለ ህይወት የስምዓልና ረዘነት ሓፍትና። ሕራይ ትምኒት ሓፍትና። እምበኣርሲ ፍርሃት እግዚኣብሔር ፈሊጥና ንሰብ ነረድኦም ኣለና። ንሕና ግና ንኣምላኽ ግሁዳት ኢና። ኣብ ሕልናኹም ከም እተጋሃደውን ተስፋ እገብር ኣለኹ። ነቶም ብገጽ እምበር ብልቢ ዘይኮነ ዝምክሑ ምላሽ እትምልሱሎም ምእንቲ ክህልወኩም ብኣና ክትምክሑ ምኽንያት ንህበኩም ኣለና እምበር ከም ብሓድሽ ርእስና ከነማዕቅበኩም ኣይኮናን። እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብልሲ ፍቕሪ ክርስቶስ ደሪኹና እዩ እሞ፣ እንተ ተጸለልና ንኣምላኽ ምስ ተቐበልና እንተ ኾንና እውን ንኣኻትኩም ኢና። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ። ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጦን ኢና። ንክርስቶስ ከኣ ምንም እኳ ብመገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ጌርና ንፈልጦን ኢና። ስለዚ ሓደ እኳ ብክርስቶስ እንተ ኣልዩ፣ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ፣ እንሆ ኩሉ ሓድሽ ኮይኑ። ስለዚ ኩሉ እውን ካብቲ ባዕሉ ብክርስቶስ እተዓርቀና ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ዝነበረ እሞ በደሎም ኣይሓዘሎምን፣ ኣባና ከኣ ቃል ዕርቂ ኣንበረ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብእኡ ጽድቂ ኣምላኽ ምእንቲ ክኸውን ነቲ ሓጢኣት ዘይፈለጠ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኬንና ንልምነኩም ኣሎና። ቃለ ህይወት፣ ቃለ ህይወት የስምዓልና። ክብሪ ንዝኽሪ ስሙ ይኹን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ቀጺልና ሓውና መምህር ተኽለማርያም ኣይኣተውን ንሪኦም ኣለኹ። ምናልባት ኣቲኹም እንተሊኹም ደሃይ ግበሩለይ መምህር ተኽለማርያም። እቲ ከምቲ ኩሉ ግዜ ዝገብርዎ ግን ኣዳልዮም ሰዲዶምልና ኣለዉ። እቲ መግለጺ ወይ ጽማቕ ትርጓሜ ኣዳልዮም ሰዲዶምልና ኣለዉ። ስለዚ እንተሊኹም ደሃይ ግበሩለይ፣ እንተዘይ ኣልዮም ግን ክሳብ ዝመጹና ንዕኡ ክንርኢ ኢና። ኣቦና ኣይመፁን እዮም፣ መምህር ለመዓልቲ መርሑና። ሕራይ፣ ሕራይ ኣቦና እግዚኣብሔር ይደግፍኩም። ኣቦና ስለቲ ዝገበርዎ መርቕዎም፣ ኣብ ጸሎት ከዓ ዘክርዎም። ካልኣይ፣ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 5 መእተዊ። ሃዋርያ ጳውሎስ ንባህሪ ኣገልግሎት ክገልጾ ከሎ መከራ እናወረዶ ክንሱ ተስፋ ዘለዎ ኣገልግሎት ምዃኑ ገለጸ እዩ። እዛ ምድራዊት ቤትና እንተዓንያ ኣምላኽ ዘዳለዋ ብኢድ ዘይተሰርሐት ቤት ከም ዘላትና ንፈልጥ ኢና። ኣምላኽ ድሮ ንመንፈስ ውሕስነት ስለ ዝሃቦ ብምትእምማን ነዚ ሃረር እናበለ ይጽበዮ እዩ። ስለ ቃላቱ እግዚኣብሔር መስገን። መከራ እናወረዶ ክንሱ ተስፋ ዘለዎ ኣገልግሎት ምዃኑ ገለጸ። ኣብ ሮሜ 12:12 ብተስፋ ተሓጐሱ፣ ብጸበባ ተዓገሱ፣ ጸሎት ኣዘውትሩ ኢሉ እውን ገሊጽዎ ነይሩ ማለት እዩ። ስለዚ ብእምነት ደኣ እምበር ብምድራዊ ክመላለስ ከም ዘይብሉ፣ ነቲ ሓደ መዓልቲ ጸብጻብ ክህብ ደው ከም ዝብል ዝፈልጥ ጎይታ ከሐጉሶ እዩ ዝጽዕር ኢሉ። ድሕሪ እዚ ሃዋርያ ጳውሎስ ነቲ ኣብኡ ዝነበረ ተወፋይነት ንኣገልግሎት ብዝምልከቶ መገዲ ገይሩ ገሊጽዎ ኣሎ። በቲ ብዛዕባ ፍርሓት እግዚኣብሔር ዘለዎ ፍልጠት ተለዓዒሉ ንሰብ ክኣምኑ መዓዶም፣ መሃሮም እዩ። ጥቕሲ 11፣ እምበኣርሲ ፍርሓት እግዚኣብሔር ፈሊጥና ንሰብ ነረድኦም ኣለና እዩ። ኣብ ፍርሓት ኣምላኽ ዝተመርኮሰ ፍርሓት ኣምላኽ ብምፍላጥና ንሰብ ነዚ ኸነረድኦም። ቁጽሪ 13ን 14ን ነቶም ብገጽ እምበር ብልቢ ዘይኮነ ዝምክሑ ምላሽ ክትመልስሎም ምእንቲ ክህልወኩም። ሓደ ካብቲ ዝጸሓፎ ንሰብ ብግዳማዊ ነገር ሪኦም ካብ ዝፈርዱ ናታቶም ጌጋ ኣባና ከይድገም፣ እቲ ናታቶም ጌጋ እውን ክዕገት ስለ ዘለዎ ሓደ ካብቲ መጽሓፍ እዩ። እዚ ኸዓ ሃዋርያ ጳውሎስ ደጊም ንርእሱ ዘይኮነስ ንጎይታ ንኽነብር ዝቕይዶ ፍቕሪ ክርስቶስ ምዃኑ ገለጸሎም እዩ። ከምቶም ነቐፍቱ ዘይኮነስ ኣብ ትርኢት ተመርኪሱ ንሰባት ኣይፈርድን እዩ። ከምቶም ነቐፍቱ ኣብ ትርኢት ተመርኪሱ ንሰባት ኣይፈርድን እዩ። ከመይሲ ሓደ ሰብ ብክርስቶስ እንተኾይኑ ሓድሽ ፍጥረት ከም ዝኾነ ይፈልጥ እዩ። ኣብ መወዳእታ ሃዋርያ ጳውሎስ ነቲ ኣምላኽ ኣብ ክርስቶስ ዝገበሮ ዕዮ ኣምላኽ ንዓለም ምስ ገዛእ ርእሱ ዘተዓርቀሉ መገዲ ከም ዝኾነ ገይሩ ገሊጽዎ ኣሎ። ሃዋርያ ጳውሎስ ነዚ ዘለዎ ግደ ናይ ሓደ ኣገልግሎት፣ ናይ ዕርቂ ኣገልግሎት ብድሕሪ እተዋህቦ ናይ ክርስቶስ ኣምባሳደር እዩ። በዚ ኸምዚ ኸዓ ንሰባት ኣብ ክንዲ ኣምላኽ መልእኽቱ ምስ ኣምላኽ ክዕረቑ ለመኖም። መረጋገጺ ትንሳኤ ምዕራፍ 5 ካብ 1 ክሳብ 8። ሃዋርያ ጳውሎስ ነቲ ሰብነትና ከም ግዝያዊ መንበሪ ድንኳን ጥራይ ገይሩ ገሊጽዎ ኣሎ። ኣብ ጉዕዞና ናይ መጻንሒ ድንኳን ከም ዝኾነ ድማ ገለጸ። እዚ ሕጂ ዘሎ ስጋና ወይ ኣካልና ምድራዊ ቤትና እዩ፣ ግዝያዊ። እቲ ናይ ትንሳኤና ስጋና ኣካልና ሰማያዊ ዘለኣለማዊ እዩ። ሞት እንተመጺኡ እሞ እቲ ስጋና ናብ ሓመድ እንተተመሊሱ፣ ኣብ ህንጸት ኣምላኽ ብኢድ ዘለኣለማዊ፣ ብኣእዳው ዘይተሰርሐት ዘለኣለማዊ ቤት ኣብ ሰማይ ኣላትና። ካልእ መንበሪ እውን ኣሎና፣ ማለት ሰማያውን ዘለኣለማውን ኣካል ኣሎና እዩ። ቁጽሪ 15፣ ምዕራፍ ቀዳማይ ቆሮንቶስ ምዕራፍ 15 ቁጽሪ 44፣ ነፍሳዊ ስጋ ይዝራእ፣ መንፈሳዊ ስጋ ይትንስእ፣ ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን ኣሎ ኢሉ እቲ ናይ ኣብ ቅድሚ ሕጂ ዝረኣናዮ ኣብ ቀዳማይ መልእኽቱ ንምስክር ኣብዚ ጠቒስዎ ኣሎ እዩ። ኣብዛ ተነቃፊ ምድራዊት ስጋና ካብ ስግኡ ዘለናሉ እዋን ካብታ ቤት ንምድሓንን ነታ ብኢድ ዘይተሰርሐት ቤት መንፈሳዊ ኣካል ንምርካብን ሃረር ንብላ ኣለና ኢሉ። ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለማዊ ቤት ኣብ ሰማይ ከም ዘላትና ንፈልጥ ኢና ኢሉ። እቲ መንፈስ ካብቲ መዋቲ ስጋ ምስ ወፀ ኣረጊትን ዝደኸመን ክዳውንቲ የቐምጥሉ። ድሕሪኡ እቲ መለኮታዊ ክዳን ከዓ ይኽደን ወይ እውን ይውፈ ኢሉ። መንፈስ ነቲ መዋቲ ኣካል ሓዲጉ ምስ ከደ ብዘይ ኣካል ከም ዝተረፈ ዝገልጽ ናይ ግሪክ ክልሰ ሓሳብ ነበረ ኢሉ። ሃዋርያ ቅዱስ ጳውሎስ ሓቅነት ትንሳኤ ሰብነት ገለጸሎም። ንሕና እውን ግርማዊ ክዳን እንተለቢስና ዕሩቓት ኣይክንከውንን ኢና። ኢየሱስ ክርስቶስ ኣብ መስቀል ጥራዩ ተሰቒሉ። ብሓጢኣትና ኣዳምን ሄዋንን ምስ ሓጥኡ ዕርቃኖም ተራእየ። ዘፍጥረት 3:6። ኣቦና ኖህ ምስ ሓጠ ዕርቃኑ ወፀ። ዘፍጥረት 9:21። ካብ ወይኒ ሰትዩ ድማ ሰኸረ። ምስ ሰኸረ ኸዓ ዕራቑ ወፀ። ዕራቑ ምስ ወፀ ኸዓ ንደቁ ምኽንያት መርገም ኮይኑ። እቲ ጾር ኣዝዩ ኸቢድ ስለ ዝኾነ እህህ ንብሎም ነበርና እዩ። ካብ ኣካልና ሓራ ክንወፅእ ዘይኮነ እንደሊ፣ የግዳስ ዝሓሸ ክንረክብ ኢና እንደሊ። ነቲ ሰማያዊ ቀሚሽ ማለት ነቲ ዘይመውት መንፈሳዊ ኣካል ክንለብሶ እንኽእል ኣረጊት ስልማት መዋቲ ከነርሕቕ ኢና ንጽዕር ዘሎና እዩ። ኣምላኽ ነቲ ዘይመውት ህይወት ንምርካብ ሃረር ከም እንብል ገበረ። ኣምላኽ ዝሃቦ ጥራይ ዘይኮነስ ብትግሃት መንፈስ ቅዱስ ኣቢሉ ኩሉ እቲ ተማባጽዖ ከም ዝፍጸም ዘርኢ መርትዖ እዩ። ብምኽንያት መንፈስ ከኣ ወትሩ ንተኣማመን ኢና። ሕጂ ምስ ኣምላኽ ኢና፣ ግናኸ ብእምነት ጥራይ ኢና ንሪኦ። ስለዚ ካብኡ ርሒቕና ኢና ዘሎና ኢሉ። ምስ ጐይታ ምስ እንኸውን ካብ ስጋናን እዛ ዓለም እዚኣን ክንርሕቕ ኢና እንደሊ። ወትሩ ምስኡ ምዃን ከኣ ሃረር ኢልና ንጽበዮ ድልየትናን ሓጐስናን እዩ። መንበር ፍርዲ ክርስቶስ፣ 2 ቆሮንቶስ ምዕራፍ 5 ቁጽሪ 9 ክሳብ 11። ስለዚ ኣብዚ ንነብረሉ ዘለና ህይወት ብፍቓድ ኣምላኽ ክንነብር፣ እዚ ኸኣ ምእንቲ ኸነሐጉሶ ኣብ ካልኣይ ምጽኣት ጐይታ ኸኣ ማቴዎስ 25:34፣ ኣቱም ናይ ኣቦይ ብሩኻት ንዑ፣ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ ዝብል ሞገስ ክንረክብ ንጽዕር ኣሎና እየን። እታ መዓልቲ ፍርዲ ተቐባልነት ምእንቲ ክህልወካ፣ በታ መዓልቲ ፍርዲ ተቐባልነት ምእንቲ ክህልወካ ክትጽዕር ዘለዓለካ ነገር ክርስቶስ ቅቡል እዩ። 15 ካዕበት ጸጋ ምእንቲ ክረኽቡ ኸኣ በዚ ተኣሚነ ቅድም ናባኻትኩም ክመጽእ ደለኹ እዩ። ዕላማ እዚ ፍርዲ እዚ ፍረ እቲ ኣብዛ ዓለም እዚኣ ኸለና ዝገበርናዮ ክንዓጽድ ኢና እዩ። ንጐይታ ብምፍራሕን ኣብ ቅድሚኡ ተሓተቲ ብምዃንን ብምፍላጥን ንደቂ ሰባት ሞገሱ ንኽደልዩ ብትግሃት ተኻፈልቲ ዝበረኸት ዝንኽኾኑ ንምዕዶም ኣለና። ኣምላኽ ንብምሉእ ህይወትና ይርእዮ፣ ንኣገልግሎትናን ንግብርናን እውን ይፈልጦ እዩ። ሃዋርያ ጳውሎስ እውን እቶም ኣብ ቆሮንቶስ ዝነበሩ ሰባት ከም ዝፈልጥዎን ብሕልንኦም ምስክርነት ከም ዝህቡን ተስፋ ገይሩ ነበረ። ምስ ኣምላኽ ተዓረቑ። ሃዋርያ ጳውሎስ እንደገና ንገዛእ ርእሱ ከመስክር ኣይደልን እዩ። ኣብ ክንድኡስ ነቶም ዝጥይቕዎ ናይ ሓሶት መምህራን መልሲ ምእንቲ ክህብሉ ብዕዩኡን ብህይወቱን ክምስክሩ መገዲ ኸፈተሎም። ሃዋርያ ጳውሎስ እንተ ብጽላለ ይዛረብ ኣሎ ንኣምላኽ፣ ሓቂ እንተኾይኑ ንኢየሱስ ክርስቶስ ኢሉ እዩ። ኣብ ካልእ እዋን ብኣንጻሩን ብምስትውዓልን እንተኾይኑ ኸረድኦም ዝኽእል ነይሩ ኸኣ ንኢየሱስ ክርስቶስ ኢሉ እዩ። እንተ ተጸለልና ንኣምላኽ ምስ ቀልብና እንተኾንና እውን ንዓኻትኩም ኢና እዩ። እንተተጸለልና ንኣምላኽ ክብል ከሎ ምእንቲ ኣምላኽ እንተተጸለልና ዘጥዒ ኣምላኽ ኣለና እዩ። ኣምላኽ ምስ ኣጥዓየና ኸኣ ኣገልግሎትና ንዓኹም ንምርባሕ ናብ ጽድቂ ንምምራሕ እዩ። ኣብ ኩሉ መንገዱ ዝደረኸቶ ፍቕሪ እያ። ፍቕሪ ኸኣ ክርስቶስ እዩ። ክርስቶስ ኣብ ክንዲ ኩልና እንተመይቱ፣ ኩላትና እቶም ኣብ ክርስቶስ ምስኡ ዘለና ንሓጢኣት ምዉታት ኢና። ምስ ተጠመቕና ንሓጢኣት ምዉታት ክንከውን ኣሎና። ሮሜ 6:4። እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ሙታን ዝተንስአ፣ ከምኡ ኸኣ ንሕና ብሓዳስ ህይወት ንኽንመላለስ ናብ ሞት ብጥምቀት ምስኡ ተቐበርና። ሃዋርያ ጳውሎስ በዚ ህይወት ይነብር ነበረ፣ ህይወቱ ድማ ውፍይቲ ህይወት እያ ነይራ እዩ። ኩሎም ምእንቲ ክርስቶስ ሓድሽ ህይወት ክነብሩ ስለ ዝሞቱ፣ ኣባላት እታ ኣረጊት ኣካል ዘይኮነስ፣ ኣባላት እታ ሓዳስ ኣካል ክርስቶስ እዮም። ንክርስቶስ ድሕሪ ብስጋዊ ኣካል ምፍላጥ፣ ብስምዒታዊ መዳይ ብምፍቃር ምስኡ ብምዝርራብ ክብሪ ምርካብን ከምኡውን ግዝያዊ ረብሓታት ኣለዎ። ሃዋርያ ጳውሎስ ኣብዚ እቲ ናይ ሓቂ ዕላማ ከም ሓደስቲ ፍጥረታት እውን መጠን ንኢየሱስ ክርስቶስ ብመንፈሳዊ መዳይ ምፍላጥ ደኣ እምበር ደጋዊ ርክባት ጥራይ ዋላ ሓንቲ ረብሓ የብሉን። ንሕና ሓደስቲ ፍጥረታት ኢና። ምስ ክርስቶስ ተሰቐልና፣ ምስ ክርስቶስ ከኣ ተቐበርና። ብሓድሽ ህይወት ምእንቲ ክንመላለስ ከኣ ተንሲእና። ምስ ሞትና፣ ምስ ተቐበርና፣ እቲ ኣረጊት ህይወት ኣብቅዐ። ፍቕርና፣ ሓሳባትና፣ ተስፋታትና ብምሉእ ህይወት ሓድሽ ኮይኑ ኣሎ። ኩሉ ድማ ካብ ኣምላኽ እዩ፣ ከም ፍቕሩ፣ ከም ፍቓዱ ኢሉ። ቅድም ምስ ኣምላኽ ጽልኢ ነይርና፣ ብክርስቶስ ኣቢልና ንኣምላኽ ከነፍቅሮን ፍቓዱ ክንመልእን ብኡ ኣቢልና ድማ ክንስዕቦ ተኣዚዝና ኢና። ኣገልግሎት ዕርቂ። ዕላማ እዛ ኣገልግሎት ንሰባት ምቕያርን ምስ ኣምላኽ ምትዕራቕን እዩ። እዚ ኸኣ ዕዮ ናይ ውሉደ ክህነት እዩ። ኣገልገልቲ ዕርቂ ክንከውን ነዚ ስልጣን ዝሃበና ስለ ዝበለ፣ ናይ ውሉደ ክህነት ጥራይ ዘይኮነ ግን ብውሉደ ክህነት ተመሪሑ ኩሉ ሰብ ምስ ነብሱ ክዕረቕ፣ ምስ ስድርኡ ክዕረቕ፣ ምስ ኣምላኹ ክዕረቕ፣ ምስ ኩለ ጉዳይ ዘለኒ ኣለዎ ዝዕረቕ፣ ዕርቂ ክርስቶስ ጸላእቲ ከለና ብደም ወዱ ስለ ዝተዓረቐና ነቲ ዕርቂ ብኣምላኽ ሰሪዑልና ኢሉ። ክርስቶስ ንሓጢኣትና ይቕረ ብምባሉን ፍቕሪ ኣምላኽ ብምርኣይን ሰላም ክንረክብ ኣሎና። ዕርቂ ማለት ንደቂ ሰብ ፍቕሪ ኣምላኽን ጸግኡን ንኽቕበሉ ናብ ጐይታ ክመጹ እዩ። ንኣበስኦም ይቕረ ምእንቲ ክብለሎም ድማ ፍጹም ንስሓ የድልዮም እዩ። እግዚኣብሔር ይደግፈና። መልእኽቲ ኣምላኽ ኣሎና። ንሕና እናተመዘዝና ልኡኻት ጐይታ ኢና። ኣብ ክንዲ ኣምላኽ ከኣ ንዛረብ። ስለ ክርስቶስን ብስሙን ከኣ ምስ ኣምላኽ ብንስሓን ብተኣዛዝነት እምነትን ክትዕረቑ ንልምነኩም ኣለና ኢሉ። ሓጢኣት ዘይብሉ መድሓኒ ከም ምዃኑ መጠን ሓጢኣትና ናብኡ ተሰኪሙ ንምትዕራቕ ከኣ ሓጢኣትና ለበሰ። በዚ ኸምዚ ሓጢኣትና ዕዳና ምእንቲ ክኸፍል፣ እቲ ሕጊ ምእንቲ ክጸግብን ይቕረ ምእንቲ ክበሃለልናን ምስ ክርስቶስ ካብ ንመውት ንነጀው ብኢየሱስ ክርስቶስ ህያዋን ኢና። ክብርን ምስጋናን ንእግዚኣብሔር ይኹን። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን። መምህር ተኽለማርያም። ስለ ቃላቱ እግዚኣብሔር ዝተመስገነ ይኹን። ናይ መዝሙር ግዜና ኣኺሉ ኣሎ። ከም ፍቓዱ ንመዝሙር ዝተዳለኹም ዝተዳለና እንተለና፣ ሕራይ መዓዛ ሓብትና፣ ሕራይ ካልኦት ዘሚርኩም ዘይትፈልጡ፣ ኩሉ ግዜ መዓዛ ሓብትና ነቶም ዘይዘመሩ ዕድል ክትህብ ኢላ ዕድል ትበና እያ። ምናልባት ዘሚርና ዘይንፈልጥ ሎማዓንቲ ብመዝሙር ንእግዚኣብሔር ከነገልግሎ ትብሉ እንተሊኹም፣ ሕራይ ቀጽሊ መዓዛ ሓብትና። ዝኾነ ሕራይ። ቃለ ህይወት የስምዓልና። እግዚኣብሔር ተመስገነ ይኹን። ኣብ ዘለኻዮ ከዓ መምህር ተኽለ ሓውና እግዚኣብሔር ምሳኻ ይኹን። ኣሜን። ኣዝማች ጥራይ ክዝምራ እየ፣ ይለማመዳ እየ ዘለኹ። ሕራይ። ብስመ ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። ብምሉእ ልበይ ኣሚነ ዘፍቅሮ፣ ሓደዩ ኣምላኸይ ዘሚረ ዘኽብሮ፣ ኣብ ሰማይን ምድርን ድላዩ ዝገብር፣ ያህዌ ኤሎሄም ዘለኣለም ዝነብር ትብል መዝሙር። ብምሉእ ልበይ ኣሚነ ዘፍቅሮ፣ ሓደዩ ኣምላኸይ ዘሚረ ዘኽብሮ፣ ኣብ ሰማይን ምድርን ድላዩ ዝገብር፣ ያህዌ ኤሎሄም ዘለኣለም ዝነብር፣ ንእግዚኣብሔር ዝመስል ኣነስ ኣይረኸብኩን፣ ምፍጣርን ምድሓንን ናቱ እዩ እሞ ይኽበር ይመስገን። ብምሉእ ልበይ ኣሚነ ዘፍቅሮ፣ ሓደዩ ኣምላኸይ ዘሚረ ዘኽብሮ፣ ኣብ ሰማይን ምድርን ድላዩ ዝገብር፣ ያህዌ ኤሎሄም ዘለኣለም ዝነብር፣ ንእግዚኣብሔር ዝመስል ኣነስ ኣይረኸብኩን፣ ምፍጣርን ምድሓንን ናቱ እዩ እሞ ይኽበር ይመስገን። ብምሉእ ልበይ ኣሚነ ዘፍቅሮ፣ ሓደዩ ኣምላኸይ ዘሚረ ዘኽብሮ፣ ኣብ ሰማይን ምድርን ድላዩ ዝገብር፣ ያህዌ ኤሎሄም ዘለኣለም ዝነብር፣ ንእግዚኣብሔር ዝመስል ኣነስ ኣይረኸብኩን፣ ምፍጣርን ምድሓንን ናቱ እዩ እሞ ይኽበር ይመስገን። ክብርን ምስጋናን ንመድሃኔኣለም ይኹን። የቐንየለይ ኣቦና። ቃለ ህይወት፣ ቃለ ህይወት የስምዓልና። ሓፍትና መኣዛ ቅዱሳን፣ ብምሉእ ልበይ ኣሚነ ዘፍቅሮ፣ ሓደዩ ኣምላኸይ ዘሚረ ዘኽብሮ፣ ኣብ ሰማይን ምድርን ድላዩ ዝገብር። ክሳብ እዚኣ ሒዘ ኣለኹ፣ እግዚኣብሔር ይመስገን። ኣብ ሰማይን ምድርን ድላዩ ዝገብር ምስ በልኪ እስኪ ደግፍኒ ሓፍትና መኣዛ ቅዱሳን። ያህዌ ኤሎሄም ዘለኣለም ዝነብር። ያህዌን ኤሎሄን ዘለኣለም ዝነብር። ንእግዚኣብሔር ዝመስል ኣነስ ኣይረኸብኩን፣ ምፍጣርን ምድሓንን ናቱ እዩ እሞ ይኽበር ይመስገን። እርማት ምናልባት እንድሕር ኣድልያታ ከዓ ኣቦና ካብ ዩቱብ እየ ቀዲሐያ። ምናልባት ሓደ ሓደ መዝሙር እርማት ሕራይ፣ ከም ባያ ክትእርምኒ ኢኺ። ስለ ንስንዶስ ልክዕ ከምቲ ዘለዎ ክስነድ ምእንቲ፣ ብምሉእ ልበይ ኣሚነ ዘፍቅሮ፣ ሓደዩ ኣምላኸይ ዘሚረ ዘኽብሮ፣ ኣብ ሰማይን ምድርን ድላዩ ዝገብር፣ ያህዌን ኤሎሄን ዘለኣለም ዝነብር። ንእግዚኣብሔር ዝመስል ኣነስ ኣይረኸብኩን። ንእግዚኣብሔር ዝመስል ኣነስ ኣይረኸብኩን። ምፍጣርን ምድሓንን ናቱ እዩ እሞ ናቱ እዩ እሞ ይኽበር ይመስገን። ይኽበር ይመስገን። ቃለ ህይወት የስምዓልና፣ ዝማሬ መላእኽቲ የስምዓልና። ኣሜን። ብምሉእ ልበይ ኣሚነ ዘፍቅሮ፣ ሓደዩ ኣምላኸይ ዘሚረ ዘኽብሮ፣ ኣብ ሰማይን ምድርን ድላዩ ዝገብር፣ ያህዌን ኤሎሄን ዘለኣለም ዝነብር፣ ንእግዚኣብሔር ዝመስል ኣነስ ኣይረኸብኩን፣ ምፍጣርን ምድሓንን ናቱ እዩ እሞ ይኽበር ይመስገን። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ መዝሙርና ምስ ቃል እግዚኣብሔር እዩ። መዝሙርና ምስ ቃል እግዚኣብሔር። ብምሉእ ልበይ ኣሚነ ዘፍቅሮ። ኩሉ ግዜ ንዝምራ ትዝክርዋ ኢኹም ኣብ መዝሙር ዳዊት። ኦ እግዚኣብሔር ሓይለይ የፍቅረካ እየ። ኣብ መዝሙር 18 ካብ ጥቕሲ 1 እያ ማለት እዩ። ሕራይ ካልኦት፣ ሓደዩ ኣምላኸይ ዘሚረ ዘኽብሮ። ሓደ እዩ ኣምላኸይ ዘሚረ ዘኽብሮ፣ ኣብ ሰማይን ምድርን ድላዩ ዝገብር፣ ያህዌን ኤሎሆን ዘለኣለም ዝነብር፣ ንእግዚኣብሔር ዝመስል ኣነስ ኣይረኸብኩን፣ ምፍጣርን ምድሓንን ናቱ እዩ እሞ ይኽበር ይመስገን። ሕራይ መዝሙርና ምስ ቃል እግዚኣብሔር ይኸይድ ድዩ? ዝኸይድ ተኾይኑ ምስ ቃል እግዚኣብሔር ብኸመይ ነተሓሕዞ? ሓደ እዩ ኣምላኸይ ዘሚረ ዘኽብሮ። ብዙሕ ግዜ ቅድስቲ ቤተ ክርስቲያን እግዚኣብሔር ብሓድነትን ብሰለስትነትን ዝምለኽ ኣምላኽ፣ ስላሴ ናይ እግዚኣብሔር ሓድነትን ሰለስትነትን ካብቲ ትምህርቲ ቅድስቲ ቤተ ክርስቲያን እዩ። ኣብ ሕጊ ሙሴ ናብ ብዙሕ ኣማልኽቲ ጣዖታት ይዝንብሉ ስለ ዝነበሩ ብዙሕ ግዜ እዚ ኣሃዱ ኣምላክ ኢልና ንጅምሮ። ኣቦታትና ትሰምዕዎ ትኾኑ፣ ቅዳሴ ክእቲ ከሎ ኣሃዱ ቅድሚ ምባሎም ኣብ ዘዘለናዮ ጸጥ ኢልና ንቑም ክብሉ ከለዉ እንታይ እዮም ዝብሉ? ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ ውእቱ መንፈስ ቅዱስ እዮም ዝብሉ። ስለዚ ካበይ ይመጽኡ? ሓደ እዩ ኣምላኸይ እያ ትብል እዚኣ ኸዓ። ሓደ እዩ ኣምላኸይ። ኣብ ዘዳግም ክሳብ ትዳለዉ፣ እቲ ግዜ ናይ ጉባኤ እዩ፣ ክሳብ ትዳለዉ ግን ኣብ ዘዳግም ምዕራፍ 6፣ ዘዳግም ምዕራፍ 6 ካብ ቁጽሪ 4 ጀሚሩ ክሳብ 11፣ ወእግዚኣብሔር ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ። ኣሃዱ እግዚኣብሔር፣ ኣሃዱ ኣብ ቅዱስ፣ ኣሃዱ ወልድ ቅዱስ፣ ኣሃዱ ውእቱ መንፈስ ቅዱስ እዩ። እግዚኣብሔር ኣምላኽና ሓደ እግዚኣብሔር እዩ። ንስኻ ድማ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ኣፍቅሮ እዩ። እዚኣ 6:5 ዘዳግም ኣብ መጽሓፍ ቅዱስ፣ ኣብ ዝኾነ ሙሉእ መጽሓፍ ቅዱስ እታ ቀዳመይቲ ትእዛዝ እግዚኣብሔር እንታይ እያ ኢልና ምስ እንሕተት ቁጽሪ 5 እያ ማለት እዩ። ንስኻ ድማ ንእግዚኣብሔር ኣምላኽካ ብኹሉ ነፍስኻን ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ኣፍቅሮ ወይ ከዓ ፍተዎ። ንቕሬታ፣ ጎይታ ኢየሱስ ክርስቶስ ኣብ ወንጌል ማርቆስን ወንጌል ሉቃስን ጠቒስዎ ኣሎ። ኣብ ሰለስቲኦም ወንጌላት ጠቒስዎ ኣሎ ማለት እዩ። ኣብ ማቴዎስ፣ ማርቆስ፣ ሉቃስ እዩ። ኣብ ማርቆስ 12:30 ንእግዚኣብሔር ኣምላኽካ ብሙሉእ ልብኻን ብኹሉ ነፍስኻን ብኹሉ ሓሳብካን ብኹሉ ሓይልኻን ኣፍቅሮ፣ እታ ቀዳመይቲ ትእዛዝ እዚኣ እያ። 10 ትእዛዛት እግዚኣብሔር ኣሎ፣ ካልእ ኣሎ። ብቓል እግዚኣብሔር መሰረት ግን እታ ቀዳመይቲ ትእዛዝ እዩ። ኣብ ሉቃስ 10:27 ንሱ ኸኣ ንእግዚኣብሔር ኣምላኽካ ብሙሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ሓሳብካን ኣፍቅሮ፣ ንብጻይካ ድማ ከም ነፍስኻ ኣፍቅሮ። እዚኣ ኸኣ እታ ካልኣይቲ ትእዛዝ እያ ኢሉ። እዛ ኣነ ሎሚ ዝእዘካ ዘለኹ ቃላት ኣብ ልብኻ ይኹን፣ ንደቅኻ መሃሮም። ኣብ ቤትካ ኮፍ ምስ በልካ፣ ኣብ መገዲ ክትከይድ ከሎኻን ኣብ በጥ ምባልካን ኣብ ምትንሳእኻን ብኡ ተዛረብ። ንምልክት ኣብ ኢድካ እሰሮ፣ ኣብ መንጎ ዒትኻ ድማ ክታብ ይኹን። ኣብ ልዳት ቤትካን ኣብ ማዕጾኻን ድማ ጸሓፎ እዩ። ክብሪ ንዝኽሪ ስሙ ይኹን። ስለዚ እንታይ ኢሉ እዩ ጀሚሩ? ኦ እግዚኣብሔር፣ ኦ እስራኤል ስማዕ፣ እግዚኣብሔር ኣምላኽካ ሓደ ኣምላኽ እዩ። ሓደ እዩ ኣምላኸይ ዘሚረ ዘኽብሮ። ሕራይ ካልኦት ኣብ ሰማይን ምድርን ድላዩ ዝገብር፣ ያህዌን ኤሎሆን ንዘለኣለም ዝነብር፣ ንእግዚኣብሔር ዝመስል ኣነስ ኣይረኸብኩን፣ ምፍጣርን ምድሓንን ናቱ እዩ እሞ ይኽበር ይመስገን። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኣብዚ መዝሙርና ሕራይ ሓንቲ ዶ ክሳብ ድዳለው ኣቦና? ሕራይ ኣቦና እግዚኣብሔር ይደግፍኩም። መዝሙር ዳዊት መዝሙር 59 ቁጽሪ 17፣ ኣምላኽሲ እምባይ ኣምላኽ ምሕረተ እዩ እሞ ኣታ ሓይለይ ንዓኻ ምስጋና እዝምር ኣለኹ። ኣሜን ኣሜን። ቃለ ህይወት የስምዓልና ኣቦና፣ እግዚኣብሔር ይደግፍኩም። እወ ኣንታ እምባይ እዩ በቃ። እወ እግዚኣብሔር ይመስገን። ቃለ ህይወት የስምዓልና። ሕራይ ካልኦት? ሓንቲ ዶ ክፍትን ኣቦና? ሕራይ ረዘነት ሓብትና። መዝሙር ዳዊት ምዕራፍ 147 ቁጽሪ 1፣ ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። ኣሜን። ንኣምላኽና ብመዝሙር ምስጋና ሰናይ እዩ፣ ጥዑም እዩ እሞ ምስጋና ይግባእ። ቃለ ህይወት የስምዓልና ረዘነት ሓብትና። ኣሜን። ሕራይ ካልኦት? ኣነ ኣቦና። ሕራይ ሕራይ ሉላ። ምሳሌ ምዕራፍ 18 ቁጽሪ 10፣ ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ናብኡ ይጎዩ ይዕቆቡ። ኣሜን ኣሜን። እወ ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ከኣ ናብኡ ከይዱ ይዕቆብ። ቃለ ህይወት የስምዓልና። ቃል እግዚኣብሔር ጽኑዕ ዕርዲ እዩ፣ ጻድቕ ከኣ ናብኡ ከይዱ ይዕቆብ። ቃለ ህይወት የስምዓልና። ብሓቂ እወ ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ናብኡ ጎዩ ይዕቆብ። ስም እግዚኣብሔር ዝጽውዕ ዘበለ፣ ብስምካ ንቐጽሪ ንዘሎ፣ ብስምካ ንዕርዲ ነፍርሶ እንዳበለ ቅዱሳን ኣቦታትና ምስ ኩሉ ሓይልታት ስጋን ሓይልታት ሰይጣንን ዝገጥሙ ነይሮም። እግዚኣብሔር ከኣ ረድኦም ነይሩ። ሕራይ ካልኦት? እግዚኣብሔር ይመስገን። ሕራይ ምናልባት ድሒርኩም ዝኣተኹም ሎሚ መልእኽቲ ሃዋርያ ቅዱስ ጳውሎስ ካልኣይቲ ናብ ሰብ ቆሮንቶስ ምዕራፍ 5 ኢና። ሓውና መምህር ተኽለማርያም እውን ተርጒሞም ልኢኾምልና እዮም። ስለዚ እዚ ኣስተንቲነ ንብሎ እንተሎ ማለት እዩ። ብሰፊሕ ተገሊጹ እዩ። ምናልባት ከነስተንትኖ፣ እዛ ምድራዊት ናይ ድንኳን ቤትና እንተፈረሰት እኳ ኢሉ። ሃዋርያ ቅዱስ ጳውሎስ ነቲ ሓጺር ግዜ ዕድመ ናይዛ ዓለም እዚ ከረድኣና ምእንቲ፣ ድንኳን ማለት ቴንዳ ማለት እዩ። ቴንዳ ኣብ ዓድና፣ ኣብ ውራያት፣ ኣብ መርዓታት፣ ኣብ ማእከል ጽርግያ ንዝምልከቶ ኣካል ኣፍቂድካ እቲ መገዲ ስለ ዝዕጾ፣ ስቕ ኢልካ ክትዓጽዎ ስለ ዘይብልካ፣ ንዕኡ ዓጺኻ ኢኻ ዳስ ትሰርሖ ምስ ተፈቕደካ ማለት እዩ። ስለዚ ምሸት ክትከፍቶ ኣለካ ብዝተኻእለ መጠን። ስለዚ ምሸት እንተ ደንጎየ ከኣ ንጽባሒቱ እቲ ኩሉ ኣገባብ ክፍጸመሉ ዝውዕል ጥቕልል ጥቕልል ኣቢልካ ናብ መኻዚኖ። ስለዚ ናይ ድንኳን ቤትና፣ እታ ብድንኳን ትምሰል ክብል ከሎ፣ ምስተ ሰማያዊ ክረአ ከሎ፣ እዚ ኣብዚ ንነብሮ ኣዝዩ ሓጺር ምዃኑ ክርድኣና እዩ ማለት እዩ። ካልእ ኣብዚ ተስፋ ቀሚጡ ዘሎ፣ ብኢድ ዘይተገብረት ናይ ዘለኣለም ቤት ኣብ ሰማይ ከም ዘላትና ንፈልጥ ኢና። ስለዚ ክልተ ህይወት እዩ ዘለና፣ ምድራዊ፣ ሰማያዊ፣ ሓላፊ፣ ነባሪ፣ ዝረአ፣ ዘይረአ ተባሂሉ ይኽፈል እዩ። ነዚ ብትኽክል ምልላይና ኸኣ እዩ እቲ ናብ ኣምላኽ ከምጻና ዝኽእል ማለት እዩ። ሕራይ ቁጽሪ 1 ክሪኣ ጸኒሐ። ኣብዚ ናይ ሎሚ እዚ ኣስተንቲነ ንብሎ እንተሎ ንዓኻትኩም ክበኩም። ኣቦና ሕቶ ኣላትኒ። ሕራይ ሓፍትና ረዘነት። ቁፅሪ 2 ሲ ምንም ምርዳእ ኣብያትኒ እሞ ክትገልፁልና ትኽእሉ? ምንም እኳ ልቡሳት እንተኾናስ ዕሩቓት ኮይንና ከይንርከብ እታ ሰማያዊት ቤትና ክንለብሳ እናናፈቕና ኣብዚ ንደናፈቕ ኣለና ትብል፣ ተብርሁልና ዶ? ቃለ ህይወት የስማዓልና። ኣሜን። ምድራውን ሰማያውን ሰብነት ኣለና። ሓላፍን ነባርን ሰብነት ኣለና። ስለዚ እቲ ስጋዊ ኣካልና ክዳን የድልዮ፣ ናይ ባዕሉ ክዳን የድልዮ፣ መግቢ የድልዮ፣ መዕቐሊ የድልዮ፣ መጽለሊ የድልዮ፣ ከይሓምም፣ ከይሳቐ፣ ከይጉዳእ። ስለዚ ምንም እኳ ልቡሳት እንተኾንና ኢሉ፣ ሕጂ ብኣካል ርቡሳት ኢና። ጻዕዳ ምስ ተኸድና፣ ዙርያ ምስ ገበርና፣ ልብሲ ቤተ ክርስቲያን ምስ ገበርና፣ እግዚኣብሔር መስገን ኣዝና ጽቡቓት ንኹን፣ ደስ ዝብለና ንዓና፣ ዝርእየና ዘበለ እውን ደስ ዝብሎ ኢሉ። ግን መወዳእታና ግን ንሱ ይኮነን ኢሉ። ምንም እኳ ልቡሳት እንተኾንና ዕሩቓት ኮይንና ከይንርከብ፣ ብስጋ ክዳንና ተኸዲንና ብነብሲ ግን ዕራቕና ከይንኸውን። ስለዚ እዚ ብስጋ ጥራይ ምልባስና ዋላ ሓንቲ ትርጉም የብሉን ኢሉ። ስጋና ለቢሱ መንፈስና እንድሕር ለቢሱ ግን ንኽልቲኡ ሕጂ ኣብ ራእይ ዮሃንስ 16:15፣ "እንሆ ከም ሰራቒ መጽእ ኣለኹ፣ ጥራዩ ምእንቲ ከይከይድን ንሓፍረቱ እውን ከይርእይዎ፣ እቲ ዝነቅሕን ክዳኑ ዝእርንብን ብፁዕ እዩ" ኢሉ። ኣዴታትና መንፈስ ቅዱስ ብዘምሃረን ብንኣሽና ኮለና ኣገባብ ጌርና ኮፍ ክንብል፣ ወድና ጓልና ጽቡቕ ገይረን እየን ዘዕብያና እዩ። ስለዚ ወዲ ይኹን ጓል ኮፍ ኣብ ዝብለሉ፣ ከምዚ ናይ ሕጂ ብዙሕ ነገር ስለ ዘይነበረ፣ ዕራቑ እንተ ደኣ ተራእዩ ወይ እንድሕር ተራእያ፣ ኣዲኣ ወይ ኣዲኡ ብጽቡቕ ኣይዕበየቶን፣ ብጽቡቕ ኣይመሃረቶን፣ ከምኡ እዩ ዝበሃል ኣብቲ። ስለዚ ዕሩቓት ኮይንና ከይንልበስ፣ ሓፍረቱ ከይርእይዎ፣ ጥራዩ ምእንቲ ከይከውን እሞ ሓፍረቱ ምእንቲ ከይርእይዎ፣ እቲ ዝነቅሕ ክዳውንቲ እውን ዝእርንብ ብፁዕ እዩ። ስለዚ ብዙሕ ግዜ ልብሲ እቲ ጻዕዳ ሻሽ ብን ዝበለ ክዳን ክብል ከሎ ግብሪ ጽድቂ ናይቶም ቅዱሳን እዩ ኢሉ። ስለዚ ግብሪ ጽድቂ ናይቶም ቅዱሳን እንድሕር ዘይብልና እታ ነብስና ዕራቓ ኮይና ኣላ ማለት እዩ። ኣብ ቅድሚ ኣምላኽ ክንቀርብ ከለና ዕራቕና ኢና ንቐርብ ማለት እዩ። ድሕሪ ሰናይ ግብሪ ጌርና ግን እቲ ሰናይ ግብሪ ተላቢሳ እያ ነብስና። ስለዚ ዕሩቓት ኮይንና ከይንርከብ ሰማያዊት ቤትና ክንለብስ ንናፍቕ ኣሎና። እናናፈቕና ኣብዚ ንዳናፈቕ ኣሎና ኢሉ። ስለዚ እቲ ናይ መወዳእታ ንለብሶ ዘይሓልፍ፣ ዓንተቦይ መምህር ተኽለማርያም ጠቒሶማ ነይሮም፣ እቲ መዋቲ ዘይመውት ተሓላፊ ዘይሓልፍ ምስ ለበሰ ሽዑ ሞት ብዓወት ተሳዕረ ዝብል ማለት እዩ። ዕራቕና ከይከውን ነቲ መንፈሳዊ ስነ ምግባር፣ ነቲ መንፈሳዊ ልብሲ ናይ ነብስና ሕጂ ክንገብሮ ዘለና የመልክት ማለት እዩ። ምንም እኳ ልቡሳት ተኾይንና ሕጂ ልቡሳት ኢና ኢሉ ማለት እምነት ተቐቢሎም ተጠሚቖም ኩሉ እቲ ናይ ሃይማኖት ንጥፈታት የካይዱ ኣለዉ። ግን እዚ ጥራይ እኹል ኣይኮነን ማለት እዩ። ድሕር ከምቲ ኣምላኽ ዝፈቐዶ እንድሕር ዘይጸኒሖም፣ ኣብ ቅድሚ ኣምላኽ ዕራቖም ክኾኑ እዮም፣ ዕራቕና ክንከውን ኢና ማለት እዩ። ስለዚ ነቲ ሰማያዊ ቤትና ክንለብስ፣ ነቲ ሰማያዊ ልብስና ክንለብስ ግን ኣብዚ እናናፈቕና ኣብዚ ንዳናፈቕ ኣለና ኢሉ። በሪሃ ክትከውን ተስፋ ገብር ረዘነት ሓፍተይ። እዎ ኣቦና በሪሃ፣ ቃለ ህይወት የስማዓልና። ኣሜን ኣሜን። ንኹላህና ቃለ ህይወት የስማዓልና። ኣሜን። ሕራይ ካልኦት? ሕራይ ካልኦት? ሕራይ ኣበይ ዶክተር ክፍላይ? የቐንየለይ ኣቦና፣ ክብሪ ይሃበለይ። ፍቕዲ 13ን 14ን። እሺ፣ እግዚኣብሔር ይደግፍኩም። ናባኹም ኣቦና። የቐንየልና ኣቦና። እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ። ካብ እንብል ቁሩብ እቲ ፎንት ንእስ ክብል። ሕራይ፣ ሕራይ፣ እግዚኣብሔር ይደግፍኩም። ሕጂ ኸ? No, it's not within the ንጸጋም ናብቲ ሓደ፣ okay, that's good. ኦኬ። እሺ፣ ክብሪ ይሃበለይ። ኣሜን። ኩላቶም ሞቱ። ካብ እንብልሲ ፍቕሪ ክርስቶስ ደሪኹና እዩ እሞ፣ እንተተጸለልና ንኣምላኽ፣ ምስ ቀልብና እንተኾንና እውን ንኣኻትኩም ኢና ይብል። ነዚ ምስ ኣንበብኩ እቲ ሕቶ ዝመጸንስ፣ ስለምንታይ እዩ እዚ ተደልዩ፣ እዚ መግለጺ እዚ ዝብል ሕቶ ይመጽእኒ። ሓቂ። ከምቲ ዮሃንስ ኣብ ናይ መጨረሻ ምዕራፉ ከጠቓልል ከሎ፣ ኢየሱስ ዝገበሮ ግብሪ ድማ ብዙሕ ካልእ ኣሎ። ኩሉ በብሓደ ተጻሒፉ እንተዝኸውንሲ፣ ነቲ እተጻሕፈ መጻሕፍቲ ኩላ ዓለም እኳ ኣይምኸኣለቶን ይመስለኒ ኢሉ ይዓጽዎ። እወ። ንዓይ ከም ዝመስለኒ፣ ነቶም ካልኦት ቅዱሳት ጽሑፋት እውን እዚ መልእኽቲ ይምልከት እዩ። ክሰብኽ ከሎ ቅዱስ ጳውሎስ ነቲ ዝተላዕለ ሕቶታት ምምላስ ጥራይ ድዩ ወይስ እቲ ዘሎ ፍልጠት ነቶም ዝስበኸሎም ንኸፍልጥ ኢሉ ክኸውን ይኽእል። ኣብዚ ኸኣ እምበኣርከ ሓደ በጃ ኩሉ ሞተ፣ ስለዚ ኩላቶም ሞቱ ካብ እንብልሲ፣ ፍቕሪ ክርስቶስ ደሪኹና ኢሉ ምስ ሰበኸሎም፣ ገሊኣቶም ምእማን ክገብሩ ከለዉ፣ ገሊኦም ዘይምእማን ኣርእዮም ስለ ዝኾኑ፣ ከምኡ ጥራሕ ዘይኮነ፣ ምናልባት ተጸሊልካ ዝበልዎ ክኾን ይኽእል እዩ። ነዚ መበለይ ከኣ ግብሪ ሃዋርያት ክንመሃር ከለና፣ እቶም ኣይሁድ ንኽቐትልዎ ኢሎም ክሓስቡ ከለዉ፣ ኣብ ቅድሚ ኣግሪጳ ምስክርነቱ ክህብ ከሎ፣ እቲ መን እዩ ሽሙ? ፌስጦስ፣ or ፊስጦስ፣ ፌስጦስ ዓው ኢሉ፣ እዚ ኣብ ግብሪ ሃዋርያት 26:24፣ እቲ ናቱ ምስክርነት ምስ ሃበ፣ ፌስጦስ ዓው ኢሉ፣ "ኣታ ጳውሎስ፣ ተጸሊልካ ኢኻ፣ እዚ ብዙሕ ትምህርትኻ ናብ ምጽላል ኣድሂቡልካ ኣሎ" በሎ። ኣብቲ ግዜ እቲ ኣይተጸለልኩን ኢሉ መሊሱ። እወ። ግን ኣብዚ እንተተጸለልና ድብል ዘሎስ ንዕኡ ንምልካት ድኾን ወይስ ዝተመሳሰለ ሓሳብ ስለ ዘልዓሉ ክኸውን ይኽእል? እግዚኣብሔር ተኾይኑ፣ እንተተጸለልና ንኣምላኽ ምስ ቀልብና እንተኾንና እውን ንኣኻትኩም ኢና ኢሉ ንኸጽሪ፣ ከብርሃሎም ኢሉ ዝሰበኾ ይኸውን ብምባል ኣስተንቲነ። ግን ትእርሙለይ፣ ትምልኡለይ ናባኹም ኣቦና። ብጣዕሚ፣ ብጣዕሚ ጽቡቕ፣ ሓውና ዶክተር ክፍላይ። ምስቲ ክትጠቕስዎ ዝጸናሕኩም ጽቡቕ ገይሩ ዝኸደልና ኣብ ግብረ ሃዋርያት 17:18፣ ሓያሎ ፊሎሶፋት ከኣ ካብ ኤጲቅሮዎስን እስጦኮስን ምስኡ ጸመዱ። ገሊኦም ከኣ፣ "እዚ ዓጃው እንታይ ክብል ኮን እዩ ዝደሊ ዘሎ?" በሉ። ገሊኦም ድማ ብናይ ኢየሱስን ትንሳኤን ስለ ዝሰበኸሎም፣ ብሓደስቲ ኣማልኽቲ ዝምህር ዘሎ ደኣ ይመስሎም በሉ፣ ይመስል በሉ ኢሉ። ጋሻ ነገር ኣብ ኣእዛንና ተስምዓና ኣለኻ እሞ፣ እዚ ንስኻ እትዛረቦ ሓድሽ ትምህርትስ እንታይ ምዃኑ ክንፈልጦ ይከኣለና እዩ። እዚ ነገር እዚ እንታይ ምዃኑ ክንፈልጥ ንደሊ ኣሎና እናበሉ ድማ ሒዞም ናብ ኣርዮስፋጎስ ወሰድዎ እዩ። ኩሎም ሰብ ኣቴናን ኣብኣ ዝነብሩ ጓኖትን ብዘይ ሓድሽ ነገር ምዝራብን ምስማዕን እንተዘይኮይኑ ንኻልእሲ ግዜ ኣይነበሮምን እዩ። ቃለ ህይወት የስምዓልና። ስለዚ እንታይ እዩ ኣብ ልዕሊ እዩ፣ ምስቲ ብልዕሊኡን ኣብ ትሕቲኡን ዘሎ? እምበኣርሲ ሓደ በጃ ኩሉ ከም ዝሞተ፣ ስለዚ ኩላቶም ሞቱ። ሓደ በጃ ኩላቶም ሞተ፣ ስለዚ ኩላቶም ሞቱ ካብ እንብል ፍቕሪ ክርስቶስ ደሪኽና እዩ እሞ፣ እንተተጸለልና ንኣምላኽ ምስ ቀልብና እንተኾይንና ኸኣ ንዓኻትኩም ኢና እዩ። ብዙሕ ግዜ ሕቶም ዝኾኖ ዝነበረ ኣምላኽ መይቱ ዝብል እዩ ማለት እዩ። ነዚ ኩሉ ግዜ እቲ ሃዋርያ ቅዱስ ጳውሎስ ኣብ ዝሓለፈ ግዜና ዝረኣናዮ፣ እቲ ንሕና ንሰብከ ክርስቶስ ንኣይሁድ ዕንቅፋት ንኣህዛብ ከዓ ዕሽነት ዝኾነ ኢሉ። ስለዚ እዚ ንብል ከለና ብክርስቶስ ተደሪኽና ኢና ኢሉ። እወ፣ እዚ ብምባልና እንተተጸሊልና ዝሕዊ ጎይታ ኣለና ኢሉ። እንተተጸለልና ንኣምላኽ ኢና ኢሉ። እቲ ዝሕዊ ጎይታ ምስ ኣሕወየና ከዓ ኣገልግሎትና ንዓኹም እዩ፣ ንስኻትኩም ንኸድሕኑ እዩ። ሕጂ እታ ወሳኒ ዝኾነት ቁፅሪ 15 ካብተን ቀንዲ መልእኽታት ናይዛ መዓልቲ እያ ማለት እዩ። ንዓይ ንዓኻትኩምን ሎሚ ማለት እዩ። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝትንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኩላቶም ሞተ እዩ። ኣጠቓሊሉ እታ ክሕልፋ ዝደሊ መልእኽቲ ምእንታኻ ስለ ዝመተ፣ ምእንታኸ ስለ ዝመተ፣ ምእንታና ስለ ዝመተ ድሕሪ ሕጂ ኢሉ ነቲ ምእንታና ዝመተን ዝተንስአን እምበር ንገዛእ ርእስና ንኸይነብር እዩ ኣብ ክንዲ ኩላህና ዝሞተ እዩ። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን ክርስቶስ እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም መይተ እዩ። ስለዚ ክብሪ ንዝኽሪ ስም ይኹን። ተጸሊሉ ክብልዎ ከለዉ ድሓን እንተተጸለልና ንኣምላኽ ኢና፣ እንተተጸለልና ኸዓ ጽሉላት ዝሕዊ ኣምላኽ ኣለና። ስለዚ እዚ መልእኽቲ እዚ ግን እዚ ንዓኻትኩም እዩ እንዳበለ፣ ከምቲ ዝበልኩሞ ነቲ ብዙሕ ዝብሎ ዝነበረ ኣብቲ ኣይተጸለልኩን ክብል ከሎ፣ ኣብዚ ግን ድሓን እንተተጸሊልና ዘጥዒ ኣምላኽ ኣለና፣ እንተተጸሊልና ንኣምላኽ ኢና፣ ተጥዒና ግን እናበለ ነቲ መልሲ ይምልሰሎም ማለት እዩ። ቃለ ህይወት የስምዓልና ኣቦና፣ መምህር ክፍላይ፣ ዶክተር ክፍላይ። ክብሪ ይሃበለይ ኣቦና፣ ይቐንየለይ። ኣሜን፣ ኣሜን። ቃለ ህይወት የስምዓልና ኣቦና። ኣብዚኣ ናይ ዶክተር ኣቦናን ሓውናን ገለፅዋሲ ኣብታ ሓንቲ ብለንስ ገልፅዋ ፀናሕኩም። ኣብዚኣ እንተተጸለልና ትብልሲ ሕጂ ክትገልፅዎ ፀኒሕኩም ፅቡቅ ጌርኩም ኣረዲእኩምና ማለት እዩ፣ ብኸመይ ምኽንያት ከምኡ ከም ዝበሉ። ግን ኣብዚ ዓለምና ዝረአ ሕጂ ብኣመንቲ ክርስቶስ ኢና ዝብሉ ኣሕዋትና ከዓ፣ ነዚ ከሽርፍዎ ዓይነት ምሻሎ ሕጂ ከምዚ ክዝምር ከለኻሲ በቃ ኣዝዩ ማእዝኑ ዝጠፍአ ንላዕሊ ንታሕቲ ንጎኒ እንዳበልካ እንዳዘለልካ ገለ፣ ኣባና እውን ሓሊፉ ሓሊፉ ይረአ እዩ። ምክንያቱ ካብ ዓቐን ንላዕሊ ተደኣ ኮይኑ እቲ ናይ ምንጣር ይኹን ናይ ምዝላል ይኹን ገለ፣ ይርብሸካ እዩ እቲ ሓንጎልካ። ሕጂ ነዚ ዓይነት ተመርኪሶም ዶ ኾን ይኾኑ ከምኡ ዓይነት ኣዛልላ ናጫፍራን በቃ ማለት ናይ ደርፊ ዓለም ዲኻ ክትብሎ ዋላ ናይ መልኣኽ ክትብሎ ኣይትኽእልን ኢኻ። ምክንያቱ ቱ ኤክስትሪም ዝኾነ ዓይነት፣ ይግበር እሞ ሓደ ሓደ ግዜስ ነቲ ጫፍ ኣርእስቲ ጥራይ ሒዝካ፣ ክትዘልል ገለ ሲ፣ ይርብሸካ እቲ ዓይነት እሞ ምስኡ ዶ ይኸይድ ይኸውን ኢለ ሓስብ ፀኒሐ። እዚ ኣቦና ሕጂ ገልፅዋ ፀንሑ፣ ንስኹም ከዓ ገሊፅኩም ኣቦና ወዲኤ። ቃለ ህይወት የስምዓልና፣ ቃለ ህይወት የስምዓልና መኣዛ ቅዱሳን ሓብትና። ብርግጽ ኣብ ቀዳማይ መልእኽቲ ሃዋርያ ቅዱስ ጳውሎስ ምዕራፍ 14 ቁጽሪ 6 ኣብቲ ዝሓለፈ ዝረኣናዮ፣ ኣሕዋተየ እንታይ ደኣ እዩ ክትእከቡ ከለኹም ነፍሲ ወከፍኩም መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ፣ ኩሉ ንምህናጽ ይገበር እዩ። ኩሉ ንምህናጽ ይገበር እዩ። ኣብ ኩሉ ቤተ እምነታት ማለት፣ ኣብ ኩሉ ቤተ እምነታት እቲ ህዝቢ ብኸመይ ዘጠቓዓልካ፣ ብኸመይ እልል ዝብለልካ፣ ዋላ ኣብ ቤተ ክርስቲያንና ሓሊፉ ሓሊፉ ክሳብ ኣብ ርእሶም ከበሮታት ተራእዩ ዘይተሰሚዑን ዘይፈልጥ ማለት እዩ። ዕንክሊል እንዳበሉ ኣብ ርእሶም ከበሮ ክሳብ ኣብ ርእሶም ዝሰቕሉ፣ መምሃራን ኢና ዝብሉ፣ ኣገልገልቲ ኢና ዝብሉ ብዙሕ ነገር ንርኢ ኢና ማለት እዩ። እቲ መለክዒ ግን ብህድእ ዝበለ መንፈስ እግዚኣብሔር፣ እዛ ዝበልክዋ ናይ ዘንበብናያ፣ ቀዳማይ ቆሮንቶስ ምዕራፍ 14 ቁጽሪ 26 ክንዝምር ከለና ወይ ካልኦት ክዝምሩ ከለዉ እዚአን ኣብ ግምት የእቲና ኢና ንዝምር ማለት እዩ። ምኽንያቱ ደጋዊ ፍንጣዝያ፣ ስጋዊ ስምዒት ከይከውን፣ ንረኣይለይ ንስምዑለይን ከይከውን፣ ማለት ስጋ ኣዝዩ ድኹም እዩ ማለት እዩ። ስጋ ኣዝዩ ድኹም እዩ ማለት እዩ። ብወገነይ ነዛ ነብሰይ ክሪኣ ከለኹ፣ ሕጂ ዋላ ሓደ ሰብ ዘይብሉ እዚ ቤተ ክርስቲያን ጠጠው ክትብል ከለኻን ሰብ ምስ መልአን እንድሕር ዝቕየረካ ኮይኑ እቲ ኩነታት እንታይ ኢኹም ክትኮይኑ ዝቐያይረካ ዘሎ? እንድሕር ነቲ እተሰቕለ ክርስቶስ ደሊና መጺናስ ኣብዚ ሰብ ይሃሉ ይሃሉ እንታይ እዩ እቲ ለውጢ ዘምጽኦ እዩ? ስለዚ ኣሕዋተየ ክትእከቡ ከለኹም ኢሉ ነፍሲ ወከፍኩም መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ፣ ኩሉ ንምህናጽ ይገበር እዩ። ዋላ ጓይላ ክገብሩ ከለዉ ኣምላኽ ተሓጎሱ እዩ ዝበለ፣ መጽሓፍ ቅዱስ ተሓጎሱ ኢልና ንሕጎስ ኣለና፣ ከምኡ ኢሎም እዮም ዝሓስቡ ማለት። ግን እንታይ ሓጎስ እዩ? ስለዚ እንተጸለልና ምን ኣምላኽ ኢና ስለ ዝበለ መጽሓፍ ቅዱስ ብዘየጋባብ ክንዘለል ኢና፣ ብዘየጋባብ ክንስዕስዕ ኢና፣ ወይ ብዘየጋባብ ክንጭፍር ኢና፣ ብዘየጋባብ ክንዝምር ኢና። ሃዋርያ ቅዱስ ጳውሎስ ትርጉም ኣለዎ። ኩሉ ኸዓ እንታይ ንምንታይ ይኹን? ንምህናጽ ይኹን እዩ። ስለ ቃላቱ እግዚኣብሔር ተመስገነ ይኹን። ተመልሻ ክትከውን ተስፋ ገብር መኣዛ ቅዱሳን ሓብትና። ኣሜን፣ ኣሜን። እወ ተመሊሳትለይ፣ እግዚኣብሔር ተመስገነ ይኹን። እቲ ናይ ቅዱሳን ኣቦታትና መምርሒ ክትርኢ ከለኻ እንታይ እዮም ዝብሉ? ልብኻ እንድሕር ክዝምር ኮይኑስ ንኣፍካ ስቕ ኣብሎ። እንድሕር ነብስኻ ክትዝምር ኮይና ኸዓ ንልብኻ ስቕ ኣብሎ እዩ። እቲ ጣዕመ ዝማሬ ዝበሃል ያስምዕክሙ ቃለ መሰናቁት ዘህፃናት ወማህሌት ዘመላእክት ኣብ ቅዳሴ ማርያም ኣቦታትና ቅድሱ ከለዉ፣ ከምዚ ሕጂ ቅዳሴ ማርያም ሰሚዕኩሞ ዘለኹም፣ ከምኡ ኸዓ እግዚኣብሔር ናይ መላእኽቲ መዝሙር፣ ናይ መላእኽቲ ቅዳሴ፣ ቃለ መሰናቁት ዘህፃናት የስምዕኹም ክብሉ ከለዉ፣ እቶም ህፃናት ናብቲ ገንሸል ዝተበጀዉ ዝዝምርዎ ዝነበሩ መዝሙር ንማንም ዋላ ሓደ ሰብ ክፈልጦ ኣይተፈቕደሉን እዩ፣ ኣይተኻእሎን እዩ። ስለዚ፣ እቲ ንምህሮ እንታይ ኣለዎ ኢሉ ነፍሲ ወከፉ መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ፣ ኩሉ ንምህናጽ ይገበር። እቲ ኩሉ ምስ ገበርና ንምህናጽ ድዩ፣ ንምድሓን ድዩ፣ ንምንሳሕ ድዩ፣ ህዝቢ ናብ ቤት ኣምላኽ ንምቕራብ ድዩ? እዚአን ከም ተፈጸማ ክንርኢ ከነለሊ ኣለና ማለት እዩ። እግዚኣብሔር ስለ ቃላቱ እግዚኣብሔር ተመስገነ ይኹን። ራይ ካልኦት? ኣነ ኣላትኒ ኣቦና። ራይ ልኡላ ሓብትና። እዛ መዝሙር እዛ ካልኣይ ቆሮንጦስ ምዕራፍ 5 ፍቕዲ 16፣ ደጊም ካብ ሕጅስ ብመንገዲ ስጋ ንሓደ እኳ ኣይንፈልጦን ኢና። ንክርስቶስ እኳ ምንም ከኣ ምንም እኳ ብመንገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ጌርና ኣይንፈልጦን ኢና ኢላስ፣ ዳሕራይ እውን ኣብ ዮሃንስ ምዕራፍ 6 ፍቕዲ 63 ከኣ፣ መንፈስ እዩ ህይወት ዝገብሮ፣ ስጋ ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ቃል መንፈስ እየን፣ ህይወት እውን እየን ኢሉስ፣ ሕጅስ እዛ ስጋናሲ ዋላ ሓንቲ ትርጉም ከም ዘይብላ እዩ ዝገልጽ። ከም ዝተረዳእትኒ። እግዚኣብሔር መስገን። እቲ ሕጂ ትርጉም ዘይብላ ክንብል ከለና፣ ምናልባት ንእሽተይ ኣብቲ ኣገላልጻ፣ ስጋና ትርጉም ኣለዎ። ስጋና ቤት መቕደስ ኣምላኽ ኢልዎ ኣሎ። መጀመርያ ስጋና ኢና ነንጽህ ማለት እዩ። እግዚኣብሔር ከኣ ስጋ ክቡር ስለ ዝኾነ እዩ ትሽዓተ ኢድ ንስጋ ሂብዎ ማለት እዩ። ግን ከም ፍቓድ ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን ኢሉ። ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጡን ኢና። ሕጂ ስጋ ክብል ከሎ እንታይ ማለት እዩ? ዓለማዊ ሓሳብ፣ ስጋዊ ሓሳብ እምበር ብቐንዱ ነዚ ስጋና ኣይኮነን ማለት እዩ። እቶም ብስጋ ዝነብሩ ንኣምላኽ ከስምርዎ ኣይክእልን እዮም ክብል ከሎሲ፣ ስጋ ዝለበሱ ማለቱ እዩ ኣይኮነን ማለት እዩ። ምኽንያቱ እቲ ሓሳብ ስጋ ምስ ናይ ነፍሲ ተጻራሪ እዩ ኢሉ ማለት እዩ። ሕጂ ምስቲ መንፈስ ኣምላኽ ዝጻረር ዘሎ መንፈስ እዩ። ደጊም ካብ ሕጂ ብመገዲ ስጋ ንሓደ እኳ ኣይንፈልጦን ኢና ኢሉ። እወ፣ ምኽንያቱ ኣነ ናይ ኣጵሎስ፣ ኣነ ናይ ኣጵሎስ፣ ንባዕሉ ጳውሎስ፣ ኣነ ኣብ ገማልኤል ተማሂሩ ናይቲ ዝለዓለ ናይ ብሉይ ኪዳን ፕሮፌሰር ዝነበረ ሰብ እዩ ማለት እዩ። ምንም እኳ ብመገዲ ስጋ ፈሊጥናዮ እንተኾንና፣ ንክርስቶስ እውን ኢሉ ከም ሕፃናት ተወሊዱ፣ ከም ሕፃናት ክዓቢ፣ ከም ሕፃናት በብንእሽተይ ክዓቢ፣ ክሳቐ፣ ክህረም፣ ምሳና ክበልዕ ክሰቲ እንተረኣናዮ፣ ድሕሪ ትንሳኤኡ ግን እዚ እንታይ ኮይኑ እዩ? ተለዊጡ እዩ ማለት እዩ። ብመገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ኣይንፈልጦን ኢና ኢሉ። ስለዚ ከምቲ ክርስቶስ ብሰማያዊ ትንሳኤ፣ ብኣምላኻዊ ትንሳኤ ዝተንስአ፣ በቲ ህያው ስጋ ዝተንስአ፣ ንሕና ኸዓ መወዳእታና ንሱ እዩ ማለት እዩ። ብመገዲ ስጋ ንሓደ እኳ ኣይንፈልጦን ኢና። ምኽንያቱ ከምታ ዝጠቐስክያ ናይ ዮሃንስ 6፣ ስጋስ ገለ እኳ ኣይጠቅምን እዩ። እተን ኣነ ዝነግረኩም ዘለኹ ቃላት ግን መንፈስ እየን፣ ህይወት እየን። ነቲ ስጋ ህይወት ዝኾነ ኸዓ እተን ቃል ኣምላኽ እንተ ኣልይዎ እዩ ማለት እዩ። ስለዚ እንታይ እዩ እቲ ስጋና ግቡኡ ክረክብ ኣለዎ። ካብኡ ሓሊፉ ግን ነቲ ናይ ነብሲ ግደ ክዕብልሎ ክውሕጦ የብሉን ማለት እዩ። ኦኬ፣ ኣነ ሓንቲ ቁሩብ ዘይተረዳእኒ ሲ፣ ጎይታናን ኢየሱስ ክርስቶስ መድሓኒና ሲ ሓጢኣት ስለ ዘይገብር ዝነበረ ብስጋ ክነብር ከሎ ሲ ንዓና ንምድሓን ይመፅዩ፣ ኩሉ ከዓ ንዓና ንህይወትና ኢሉ ይመፅዩ። እሳ እያ ቁሩብ ምድንጋር እንታይ ዝበሃል ገይራትኒ ነይራ። ኣዳናገር። ሓቅኺ፣ ብመገዲ ስጋ ፈሊጥናዮ ክብል ከሎ ልክዕ በጀካ ሓጢኣት ኩሉ ከም ሰብ ዓብዩ ማለት እዩ። እወ። ፍጹም ባህሪ ንብሎ ማለት እዩ። ንሞት ስዒሩ ምስ ተንስአ ድሕሪ ትንሳኤኡ ግን፣ በዚ ባህሪ እዚ ኣይኮነን ንፈልጦ ማለት እዩ። ሕጂ ክመጽእ እዩ፣ ንጽበዮ ኣለና፣ ትምጻእ መንግስቲ ከንብል። ሕጂ ክመጽእ ከሎ ግን ከምቲ ናይ ቀደም ብትሕትና ኣብ ቤት ምዕማል ተወሊዱ ዘይኮነስ፣ ከምቲ ወንጌላዊ 25:31 ኢልዎ ዘሎ፣ ብግርማ መላእኽቲ ብውዳሴ ንፍርዲ እዩ ዝመጽእ። እቶም ዝወግእዎ ኸዓ ክርእይዎ እዮም። ነቶም ቅዱሳን ነተን ኣባጊዕ ብየማኑ፣ ነተን ኣጣል ከኣ ብጸጋሙ ክቐውም፣ ንዓለም ከሰናብት ብግርማ መንግስቱ ብክበበ ትስብእቱ እዩ ክመጽእ። ስለዚ ትማሊ ብኸምዚ ፈሊጥናዮ፣ ሕጂ ግን ክርስቶስ ብኸምኡ ኣይንፈልጦን ኢና። በሪሃ ክትከውን ተስፋ ገብር ልኡል ሓብተይ። በሪሃ ኣቦና፣ ቃለ ህይወት የስምዓና። ኣረይ፣ ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ራይ ካልኦት? ካልኦት ዘለና ዘስተንተናዮ ወይ ንሓቶ ሕቶ? ሓደ እኳ ብክርስቶስ እንተልዩ፣ ንሱ ሓድሽ ፍጥረት እዩ። ናብ ፊልጵስዩስ ኣብ ዝጸሓፎ ምዕራፍ 2 ቁጽሪ 5 እንታይ ኢሉ ዘሎ? እቲ ኣብ ክርስቶስ ዝነበረ ሓሳብ ከኣ ኣባኻትኩም ይሃሉ። ከምታ ኣነ ንክርስቶስ ዝመሰልክዎ፣ ንስኻትኩም ከኣ ንዓይ ምሰሉ። ሓደ እኳ ብክርስቶስ እንተልዩ፣ ንሱ ሓድሽ ፍጥረት እዩ። ሕጂ እታ ብክርስቶስ ምህላው ማለት እንታይ ማለት እያ? ኣርእስታ ስለ ዝኾነት፣ ኣብኣ በጺሕና ስለ ዘለና፣ ብክርስቶስ ምህላው ማለት እንታይ ማለት እዩ? ኣነ ብክርስቶስ ኣለኹ ድየ? ክንሰብኽ ንኽእል ኢና፣ ክንምህር ንኽእል ኢና፣ ክንቅድስ ንኽእል ኢና። ብብዙሕ ነገር ኣብ ቤተ ክርስቲያን፣ ብምጽዋት፣ ብጉልበት፣ ብሞያ፣ ብብዙሕ ነገር ከነገልግል ንኽእል ኢና። ግን ኣነ ብክርስቶስ ኣለኹ ዶ? በቃ፣ ብውልቅና ማለት፣ ተቐዳመይቲ ማለት። በዓል ክስቶ፣ በዓል ክስቶ ከይበልና፣ ምኽንያቱ እታ ብስራት ሓደ እኳ ብክርስቶስ እንተልዩ፣ ንሱ ሓድሽ ፍጥረት እዩ። ምኽንያቱ በቲ ደም ክርስቶስ እዩ ተሓድሹ፣ ካብቲ ናይ መርገም ናጻ ኮይንና ማለት እዩ። ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ብሉይ ሓሊፉ ንኹሉ ሐድሶ ሓድሽ ኮይኑ ኣሎ ክብል ከሎ ነፍሲ ወከፍ ሰብ ኣብ ወለዶታት ብንስሓ ኣብ ንመጻሉ ግዜ ሓድሽ ተሓጥእ ነፍስና ብንስሓ እናተሓጽበትን ሓጥእ ባህርና እንዳተለወጠ ናብቲ ሓድሽ ፍጥረት መጽእ ማለት እዩ። ሳውል ኢልና ክንጽውዖ ከለና ኣሳጓጉ ቤተ ክርስቲያን፣ ቀታለ ሃዋርያት፣ ኣብ ቅትለት ጎይትኡ ዝወዓለ ንሱ ኢና ንፈልጥ ማለት እዩ። ጳውሎስ ተባሂሉ ሕሩይ ኣቕሓ ምስ በሎ ግን ጳውሎስ እንታይ ኮይኑ? ሓድሽ ፍጥረት ኮይኑ እዩ። ሓድሽ ፍጥረት ካብኡ ኣይኮነን ማለት እዩ። ገና የእዳዉ ብደም ጨቂ ከሎ እዩ ኣብ ቅድሚ ደቂ እስራኤል ስመይ ክትጸውር ንዓይ ሕሩይ ኣቕሓ ኢኻ ኢልዎ። ክብሪ ንዝኽሪ ስሙ ይኹን። ስለዚ ኩሉ ሓድሽ ኮይኑ ኣሎ። እንሆ ንኹሉ እሐድስ ኣለኹ፣ ኩሉ ኸዓ ሓድሽ ኮይኑ ኣሎ። እቲ ምሕዳስ ብንስሓ፣ እቲ ምሕዳስ ብጸጋ ጥምቀት፣ እቲ ብምሕዳስ ብንብዓት ንስሓ እዩ ማለት እዩ። ሕራይ ካልኦት? ሕራይ ካልኦት? ሃዋርያ ቅዱስ ጳውሎስ ብዙሕ እዩ ጠቒሱ ኣብዚ ኣብ ቁጽሪ 5፣ ግናኸ እዚ እቲ ነዚ ዘዳለወና ዕርቡን መንፈስ ዝሃበና ኣምላኽ እዩ። ዕርቡን መንፈስ ቅዱስ ዝሃበና ኣምላኽ እዩ። ኣብ ቁጽሪ 8፣ ግናኸ እምንቶ ኣላትና፣ ካብ ስጋ ዝግዒዝና ምስ ጎይታ ክንነብር እውን ባህጊ ኣሎና እዩ። ሰማያዊት ምድራዊት ብርሰን እታ ብድንኳን ትምሰል እንተፈረሰት እኳ ኢሉ ስለ ዝጀመረ፣ ግናኸ ደጋጊሙ እምንቶ ኣላትና፣ ካብ ስጋ ግዒዝና ምስ ጎይታ ክንነብር እውን ባህጊ ኣሎና እዩ። ስለዚ እታ ንጽበያ ኣብ ቁጽሪ 9ን 10ን፣ ምኽንያቱ ሞተ፣ ተሰቕለ፣ ተቐብረ፣ ካብ ሙታን ብሳልሳይ መዓልቲ ተንስአ፣ ናብ ሰማያት ዓረገ ምስ በልና፣ ከም ብሓድሽ ንሙታንን ንህያዋንን ክፈርድ ከም ብሓድሽ ክመጽእ እዩ። ነፍሲ ወከፍና ነቲ ብስግኡ ከሎ ዝገብሮ ሰናይ ኮነስ ወይ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ክንገሃድ ኢና። ስለዚ ድማ ኣብ ስፍራና እንተሊና ወይስ ኣብ ወጻኢ ንዑ ከነሐጉሶ ንጽዕት ኣሎና ኢሉ። ብዙሕ ግዜ ቅዱሳን ኣቦታትና ኣሰሮም እጥለል፣ ሰለስተ ግዜ ሰለስተ ነገር የፍርሃን ኣለዋ እናበሉ ብዘይርስዕወን ማለት እዩ። ንሰን ከዓ እንታይ ኣነ? ጸኣተ ነፍስ እምስጋ ቀዊም ቅድመ እግዚኣብሔር፣ ጸኣተ ፍትህ እምኣፈ እግዚኣብሔር ይብል። ማለት ነፍሲ ካብ ስጋ ትፈላለየሉ፣ እቲ ናይ መወዳእታ ምድራዊ ህይወት ነፍሲ ካብ ስጋ ትፈላለየሉ በቲ እግዚኣብሔር ዝገለጸሎም፣ ነፍሲ ብኸመይ ዝንበለ ስምባደ ካብ ስጋ ከም ትፍለ፣ ምናልባት ምስ ቤተሰብ ይኹን ምስ ሞያ ይኹን ዘለኩም ሰባት ነፍሲ ክትፍለ ከላ ብዘደንቕ ዘሰንብድ ራእይ ኣታ ስጋ ካብ ነፍሲ እትፍለ። ኣብቲ ስጋ ናይቲ ሰብ እውን ነፍሱ ትፍለ ዘላ እውን ብዙሕ ምልክታት ይረአዩ ማለት እዩ። ስለዚ እታ ቀዳመይቲ ክንርስዓ ዘይብልና ስጋ ካብ ነፍሲ ክትፍለ ከላ፣ ነፍሲ ኣብ ቅድሚ እግዚኣብሔር ክትቀርብ ከላ፣ ነፍሲ ዝተኣዘዙ ቅዱሳን መላእኽቲ ናብቲ ፈጣሪያ ከቕርብዋ ከለዉ ካብ ኣፍ እግዚኣብሔር ዝወፅእ ዘለኣለማዊ ውሳኔ ዘይቅየር ማለት እዩ። እዚ ኸዓ ንኡ ብሩካኑ ለኣብየ ትረሱ መንግስተ ሰማያት ዝብል ወይ ከዓ ሁሩ እምኔየ ርጉማን ዝብል ካብዚ ከም ዝሰውረና፣ ክፉኣትን ሃካያትን ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ኪዱን ንዑን ዝብል መልእኽቲ ካብ ኣፉ ይወፅእ ማለት እዩ። ስለዚ ከዓ ነፍሲ ወከፍና ነቲ ብስግኡ ከሎ ዝገብሮ ሰናይ ኮነ ወይስ እከይ ምእንቲ ክንቅበል ኩላትና ኣብ ቅድሚ መንበር ፍርዲ ብክርስቶስ ክንገሃድ ኢና። ምስታ መጀመርያ መልእኽቱ ክንጸንሕ ኢና ክንነብር ኢና ከይንብል ከዓ እዚ ኸ ብድንኳን ዝምልከት ሰብነትና ክቕንጠጥ ክፈርስ እዩ ጽባሕ ኢሉ። ስለዚ ኣብ መንበር ፍርዲ ንቐውም ምዃንና ፈሊጥና ንሓስቦ፣ ንዛረቦ፣ ንገብሮ ኩሉ ኣብ ቅድሚ መንበር ፍርዲ ጸብጻብ ክንህበሉ ኢና እሞ ከም ፍቓዱ ክንሰርሕ፣ ካብ ፍቓዱ ዝወፃእ ዝሰራሕናዮ ከዓ ብንስሓ ናብኡ ከነቕርቦ እግዚኣብሔር ይርዳእና። ሕራይ ካልኦት? ካብዚ ናይ ሎሚ ወይ ዝሓለፈ ዝንዝና ኣስተንቲና ዝንዘ ተረዲእና ንብሎ ወይ እውን እዚ ኣይተረዳእናን መብርሂ ዘድልዮ ከም ፍቓድ እግዚኣብሔር። ስለዚ ኣብ መወዳእታ እቲ ኣገልግሎት ዕርቂ ምናልባት ሓሳባት እንተ ደኣ ዘየልዩ ካብ ጉባኤ ኣብ ቁፅሪ 19 ኣምላኽ ንዓለም ምስኡ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን ኣባና ከዓ ቃል ዕርቂ ኣንበረ እዩ። ንሕና ስለ ዝሓተትና፣ ንሕና ስለ ዝደለናዮ፣ ብቑዓት ስለ ዝኾንና ኣይኮነን። ኣምላኽ ባዕሉ እዩ ኣበይ ኣለኻ ኣዳም፣ ኣበይ ኣለኺ ሄዋን እናበለ ናብኦም ከይዱ። ኣብ ምልኣት ዘበን ከዓ ካብ ሰማያ ሰማያት ወሪዱ ካብ ቅድስቲ ድንግል ማርያም ኣብ መብልዕ ማል ክውለድ ከሎ ዕርቃንናን ሕሳርናን ዋጋ ንኽፈል ኣምላኽ ባዕሉ እዩ ተዓሪቑና እዩ። ኣምላኽ ባዕሉ እዩ ተዓሪቑና። ስለዚ ኣብ ቁፅሪ 20፣ 21 ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክኸውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ዝገበሮ ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣለና ኢሉ። ምስ ኣምላኽ ተዓረቑ ማለት ምስ ነብስና ምትዕራቕ፣ ምስ ዝበደልናዮም ሰባት ተቢዕና ምሕረት ግበሩልና ኢልና፣ ይቕሬታ ምሕታት፣ ንዝበደሉና ሰባት፣ ስለ ክርስቶስ ኢልና ስለቲ ዝምሕር ኣምላኽ ምሕረት ክንገብረሎም። ልዕሊ ኩሉ ግን ምስ ኣምላኽ ምዕራቕ ማለት ኣቦታትና ግዜ ከሎ ተነሲሕና ናብ ደገ ሰላሙ ናብ ቅዱስ ስጋሁ ደሙ ንቕረብ ክብሉ ከለዉ እታ ዕርቂ እዚኣ እያ ማለት። እታ ዕርቂ እዚኣ እያ ማለት። ስለዚ፣ እግዚኣብሔር መስገን ብብዙሕ ነገር ኣቦታትና፣ ዝምስልዎ፣ ኣብ ባይቶ ተዓረቕ ተባሂሉ ዘይዕረቕ ሰብ ይብሉ ማለት እዩ። ኣብ ባይቶ ዓዲ ማለት እዩ። ባይቶ ተዓረቕ ተባሂሉ ምስ ኣሕዋት ይኹን፣ ምስ ሓዳር ይኹን፣ ምስ ጎረባብቲ ይኹን፣ ምስ ዝኾነ ይኹን ባይቶ ተዓረቕ ተባሂሉ ባይቶ ረጊጹ ዝወፅእ ይብሉ ኣቦታትና ኣብቲ ባይቶ መሰል የብሉን። ከም ሓደ ዘይንቡር ሰብ ተቖጺሩ ኣብቲ ባይቶ ብድሕሪኡ ዝኾነ መሰል ርእይቶ ክህብ ኣይክእልን እዩ። ስለዚ ክሳብ ክንደይ በቲ ስነ ምግባር ይነብሩሉ ምንባሮም እዩ። ስለዚ እቲ ዕርቂ፣ እታ ኣገልግሎት ዕርቂ ኣብዚ ሕጂ፣ ቂም ዝበዝሓሉ፣ ጽልኢ ዝበዝሓሉ፣ ህልኽ ዝበዝሓሉ ግዜ እንታይ እዩ ዝምህረና? እንድሕር ኣብቲ ዕርቂ ምስ ኣምላኽ እንተዘየሊና፣ ምስ ካልኦት ዕርቂ ክንገብር ዘሎ ተኽእሎ እውን ጸቢብ እዩ ማለት እዩ። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ ብኣና ገይሩ ይምዕድ ኣሎ። ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ዝገበሮ ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና እዩ። ናቱ ኣብ ነቢያት ኮነ ንህዝቅኤል ኣብ ምዕራፍ 2 ዓላዊት ቤት እዮም እሞ ንስኻ ግን ከማቶም ዓላዊ ኣይትኹን፣ ሰሚዖምኻ ኣይሰሚዖምኻ ቃለይሲ ንገሮም ደኣ ኢሉ። ስለዚ እቲ መጽናዕቲ መጽሓፍ ቅዱስ ክንብል ከለና ንሓሙሽተ ነገራት እየን ማለት እዩ። ንፍልጠት፣ ፍልጠት ንምርዳእ፣ ምርዳእ ንምንባር፣ ምንባር ንምዕቃብ፣ ምዕቃብ ንምስግጋር እዩ። እዚአን ሓሙሽተን። መጀመርያ ፍልጠት ኣበየናይ ምዕራፍ፣ ኣበየናይ ቁጽሪ፣ ኣብ ብሉይ ድዩ ብሓድሽ፣ እንታይ እንታይ ይብል፣ ብትኽክል ከምቲ ዘለዎ ክንፈልጦ፣ ምስ ፈለጥናዮ ኸዓ ክንርድኦ ማለት እዩ። ፈሊጥና እንተ ዘይተረዲእናዮ ኩሉ ብላሽ እዩ ዝኸውን ማለት እዩ። ንኣብነት ኣዴና ቅድስት ድንግል ማርያም ኣብ ዝባን ይሁዳ ይኹን ኣብ ናዝሬት ዘይተመላለሰቶ፣ ብዝተፈላለየ ምኽንያት ዘይተመላለሰቶ የለን እዩ። ኣብ ምድሪ ግብፂ ዘይኣተወቶ ገዛ፣ ዘይኣተወቶ ዓዲ የለን፣ ብኸርተት ማለት። ካብዚ ኩሉ ሰብ ግን፣ ካብዚ ኩሉ ሰብ ናይ ኣዴና ቅድስት ድንግል ማርያም በረኸት ዝተረድኣ ሓንቲ ኤልሳቤጥ ጥራይ እያ ማለት። ኣደ ጎይታይ ናባይ ክትመጽስ እዚ ካበይ ኮነለይ? ካብ ናዝሬት ዝኣክል ንጎይታ ነብሰ ጾር ኮይና ኣብ ቤተልሔም ከይዳ ክትወልዶ ከላ፣ ሰብ ቤተልሔም ግን ኣይፈለጥዎን፣ ኣይተረድኦምን እዩ። ሕጂ ንሱ እዩ ኸዓ እቲ ነንብቦ ድሕር ዘይተረዲእናዮ፣ ማለት ሃዋርያ ቅዱስ ጳውሎስ እቲ ዘንብብዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ንድሕነት ኣይጠቐሞምን እዩ። ስለዚ መጀመርያ ክንፈልጦ፣ ነቲ ዝፈለጥናዮ ክንርድኦ፣ ነታ ዝተረዳእናዮ ኸዓ ክንነብረላ ካብታ ዝፈለጥናዮ መዓልቲ። ዕርቂ ናይ ኣምላኽ ምዃኑ ፈሊጥና ኣለና። ክርስቶስ ብደሙ ከም ተዓርቀና ፈሊጥና ኣለና። ሎሚ ለይቲ ጸላኢና ንብሎ ኣይንዕረቖን ንብሎ ሰብ ክህልወና የብሉን። ብሕልና ተዓሪቕናዮ ክንሓድር ኣለና። ምንባር ማለት እሰያ ማለት ነቲ ዘለና ምዕቃብ፣ ነቲ ዘለና ኸዓ ምስግጋር። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኩልኹም ህዝበ እግዚኣብሔር፣ እዚ ርእይቶ እዚ ኣስተንቲነ ንብሎ እንተ ደኣ ኣልዩ፣ ከም ፍቓድ እግዚኣብሔር፣ ናይ ጉባኤ እቲ ግዜ እንድሕር ከምኡ ንብሎ ዘይብልና ግን ኣቦና ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ጸሎት፣ ነቦና ብኽብሪ ናብ ኣውደ ምሕረት ብኽብሪ ይዕድም። ሕራይ፣ ኣቦና፣ ቀኒየላይ ዘመነ ኣገልግሎትኩም ይባረኽ። ሓውና መምህር ተኽሉ ድማ ኣብቲ ዘለኻዮ እግዚኣብሔር ምሳኻ ይኹን። ስለቲ ኣገልግሎትካን ተገዳስነትካን ጽሒፍካ ዝሰደድካ ድማ እግዚኣብሔር ዘመን ኣገልግሎትካ ይባረኽ። መዝሙር ዝዘመርኪ ሓፍትና፣ ከምኡ እውን ነታ ምዕራፍ ዘንበብኩም ዘንበብክን፣ እታ ክንመሃራ ዘምሰና ምዕራፍ እውን ዝተረዳእኩም ዘስተንተንኩሞ ክትገልጹ ክትገልጻ ዘምሰኹም ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ኣብዚ ዘመንናሲ ጉባኤ ዘይተገብረሉ፣ ብጉባኤ ዘይሓለፈ፣ መን ኣምጺእዎ ዘይበሃል፣ ተሃድሶ ዝበሃል ጠቐነ ኣሎ። መን እዮም እቶም ተሃድሶ? እንታይ እዩ እቲ ተሃድሶ? እቶም ተሃድሶ ዝበሃሉ ኸ ከመይ ከመይ እዮም? መግለጺ ትንተና ዘይብሉ፣ ዋእ እዚኦም ደኣ ተሓድሶ እንድዮም፣ እንዳ ተሓድሶ እንዲ ዝበሃል ሎሚ መፅረይ ኣፍ ወይ ድማ ከም መዓልካ ከም ሓደርካ መዓልታዊ ንሰምዖ ነገር እዩ እሞ ካብ ከምዚ ዓይነት ፀለመ ንኩልና ይሓልወና። ናብቲ ሓድሽ እንድየ ክመፅእ ደልየ፣ ኣቦና ፅቡቅ ገይሮም ገሊፆሞ እዮም። ግን ኣብኣ ድማ ንእሽተይ ሓሳበይ ክህብ ስለ ዝደለኹ እየ። ኣብታ ቁፅሪ 17፣ ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ፣ እቲ ብሉይ ሓሊፉ እንሆ ኸዓ ኩሉ ሓዱሽ እዩ። ብክርስቶስ ዘሎ ከምቲ ክርስቶስ ዝደለዮ ዝነብር፣ ብቃል ክርስቶስ ዝምራሕ፣ ነቲ ቃል ዝገብሮ፣ ነቲ ቃል ዘስተንትኖ እንተ ደኣ ኮይኑ ንሱ እንታይ እዩ? ሓድሽ እዩ። ምስ መን ስለ ዘሎ? ምስ ክርስቶስ ስለ ዘሎ። ምስ ክርስቶስ ምህላውና ብምንታይ ኢና ነረጋግፅ? ምስ ቃሉ ተወሃሂድና እቲ ቃሉ ዝብለና ድማ እንተገበርና፣ ስጋይ ዝበልዕ ደመይ ዝሰቲ ምሳይ ክነብር እዩ፣ ኣነ ድማ ምስኡ ክነብር እየ ይብል። ምስ ክርስቶስ ምንባር እምበኣር ሓድሽ ፍጥረት ማለት እዩ። እቲ ብሉይ፣ እቲ ኣረጊት፣ እቲ ካብ እግዚኣብሔር ፈሊና ነበረ፣ እቲ ምስ እግዚኣብሔር ኣባኢስና ነበረ፣ እቲ ካብ እግዚኣብሔር ኣርሒቕና ዝነበረ ኩሉ ሓሊፉ፣ ኩሉ ተሳዒሩ ብክርስቶስ እንተ ደኣ ሃሊና፣ ንሕና እንታይ ኢና? ሓደስቲ ፍጥረት ኢና። ኣብ ኤፌሶን ምዕራፍ 4 ካብ ቁፅሪ 22 ክሳብ 24 እውን ሃዋርያ ጳውሎስ እንታይ እዩ ዝብል? ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍአ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ክብርን ምስጋናን ንኣምላኽ ይኹን። እሞ ምናልባት ዘለናዮ ዘመን ዘመን ምሕረት እዩ። ግን ኣብ ዘመን ሓድሽ ኪዳን፣ ኣብ ዘመን ምሕረት እናነበርና ከሎና፣ እቲ ዘመን፣ ዘመን ሓድሽ ኪዳን፣ ዘመን ምሕረት እዩ እንዳበልናዮ ከለና፣ ምንባርና፣ ምምልላስና፣ መንፈሳውነትና ግን በቲ ናይ ዝሓለፈ ናይ ብሉይ ናይ ኣረጊት ትምኒት ከይህሉ ክንጥንቀቕ ይግብኣና። ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍአ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ንሕና እምበኣር ብሓቂ፣ ብጽድቂ፣ ብቅድስና፣ ብመልክዕ ኣምላኽ እተፈጥረ ሓድሽ ሰብ ኢና ክንለብስ ዘሎና። ንሕደስ ብምንታይ ኢና? ንቕደስ ብምንታይ ኢና ክንብል እንተ ደኣ ኮይንና ድማ ብንስሓ፣ ብንስሓ ተሓጺብና ብቕዱስ ስግኡ ተቐዲስና ብኽቡር ደሙ ድማ ከቢርና ክንነብር እዩ እቲ ትእዛዝ። እሞ ስለዚ ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ፣ እቲ ብሉይ ሓሊፉ እንሆ ሓድሽ ኮይኑ ኣሎ። ክርስቶስ ተሊና ሓድሽ ፍጥረት፣ ሓድሽ ህይወት፣ ሓድሽ ኩሉ ግዜ እንታይ እዩ? ተፈታዊ እዩ። ንሓድሽ ትሓጽቦ ዲኻ? ንሓድሽ ትልግቦ ዲኻ? ንሓድሽ ዝኾነ ነገር ትገብረሉ ዲኻ? ኣይትገብረሉን ኢኻ። እምበኣር ንሕና ድማ እቲ ኩሉ ለጊብና ዝነበረ ኣረጊት ኩሉ ብጎይታ እንታይ ኮይኑ እዩ? ተቐንጢጡ እዩ። ምስቲ ዝቐንጠጠልና፣ ምስቲ ዘሐደሰና፣ ምስቲ ዝቐደሰና እንተ ኣሊና ንሕና እንታይ ኢና? ሓደስቲ ፍጥረት ኢና። ከምዚ ናይ ዘመንና ተሃድሶ ተሃድሶ እንዳበልካ ድዝረብ ኣይኮነን። ብክርስቶስ ተሊና ጥራሕ ኢና ነብስና ክንፍትሽ ዘለና፣ መገድና ከነቕንዕ ዘለና፣ ኣበይ ከም ዘለና እውን ህይወትና ክንምርምር ዘለና። መዓስ? ሕጂ። ኣብ ትንቢተ ህዝቅኤል እውን ምዕራፍ 18 ቁጽሪ 31 እንታይ እዩ ዝብለና? ነቲ ዝገሃስኩሞ ግህሰት ካባኹም ደርቢኹም ሓድሽ ልብን ሓድሽ መንፈስን ድማ ግበሩ፣ ኣቱም ቤት እግዚኣብሔር ስለምንታይ እትሞቱ? ነቲ ዝገሃስናዮ፣ ነቲ እተጋገናዮ፣ ነቲ ዘጉደልናዮ፣ ነቲ ዝሓጣናዮ ካባና ደርቢና ብክርስቶስ ዝተዋህበና ሓድሽ ልብን ሓድሽ መንፈስን ክንገብር እሞ ካብ ሞት ናብ ህይወት፣ ካብ ሓጢኣት ናብ ጽድቂ ክንሰጋገር እዩ እግዚኣብሔር ዝደልየና። እሞ ኩልና ብክርስቶስ ክንህሉ፣ ብክርስቶስ እንተሊና ድማ ሓደስቲ ፍጥረት ምዃንና ክንኣምን እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ምስጋና ይብጽሓዮ። እሞ መደብና ብጸሎት ክንዓጹ፣ ስለ ኩሉ እግዚኣብሔር ምስጋና ይብጽሓዮ። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ንልምን ኣሎና። ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍስሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣሎና። ኣብ ሰማያት ዘሎኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዚ ጉባኤ እዚ ተመስገን። ስለ ብህይወት ብጥዕና ደው ዘበልካና ተመስገን። ስለ ናይዚ ጉባኤ እዚ ተሳተፍቲ ክንከውን ዝገበርካና ድማ ተመስገን። እዚ ጉባኤ እዚ ድማ ናብ ሰማይ ዘጠምተና ኣብ ጉባኤ ቅዱሳን ኣብቲ ናይ ዘለኣለማዊ ዕረፍቲ ዘጋብእ ግበረልና። ቅዱስ እግዚኣብሔር ኣምላኽና ንዓለም ኩላ ድማ ንጉስ ሰላም ንስኻ ኢኻ እሞ ሰላምካ ኣውርደላ። ነዛ ዘለናያ ሃገር ሰላም ሃባ። ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ዝወለድናዮም ባሪክካ ቀዲስካ ናትካ ገርካ ኣዕብየልና። ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና። ገሾም ዘለዉ ደሓን ምለሰልና። ሓሚሞም ዘለዉ ጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ግና ንኹላቶም ትፈልጦም ኢኻ እሞ ብዓይኒ ምሕረትካ ጠምተልና። ኣብ ሓዘን ዘለዉ ጸናንዓልና። ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ ዝተኣስሩ ፍትሓልና። እዚ ጾም እዚ ድማ ኣምላኽና ገጽካ መርኣዪ ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። እዚ ብሃገርናን ኣብ ከባቢናን ዘሎ ዘስግኣናን ዘፍርሓናን ናይ ውግእ ወረ ድማ እግዚኣብሔር ኣምላኽና ወረ ኮይኑ ክተርፍ እስኻ ይኣክል በለና። ካብ ሕጂ ብኹናት ዝዓኑ ንብረት፣ ዝፈስስ ደም፣ ዝጠፍኣ ነፍሳት ኣይትሃበና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንልምነካ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን አዕሩግ ወሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘሎናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ኩልኹም ዘመን ኣገልግሎትኩም ይባርኽ። ብሩኽ ለይቲ፣ ብሩኽ ለይቲ ይግበረልና። ዝኸበርኩም ህዝበ እግዚኣብሔር፣ ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥብዓትን ክትከታተልዎ ዘምሰኹም፣ ልዑለ ባህሪ ፈጣሪና ከምቲ ክሳብ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንጋባእ ቅዱስ ፍቓዱ ዝኾነልና፣ ንዝመጽእ ጉባኤ ኸኣ ብደሓነ ሰላም ዓቂቡ በዚ ኸምዚ ጉባኤ ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ብሰላም ይራኸበና። ኣሜን። ብሩኽ ለይቲ ንኹልኹም። ቃል ህይወት የስምዓልና። ህይወት የስምዓልና። ደሓን ሕደሩ። ኣሜን። ብሩኽ ለይቲ፣ ቃለ ህይወት የስምዓልና። ኣሜን። ንኹላህና ቃለ ህይወት የስምዓልና። ኣሜን። ተባረኸ ምሸት እና።